እግዚኣብሔር መንፈስ፣ ሃሌሉያ፣ ክንጸባበዮ ኢና። ካብ ኩሉ ፍርሃተይ ኣናገፈኒ። ናብኡ ዝጥምቱ የንጸባርቑ፣ ገጾም እውን ከቶ ኣይሓፍርን እዩ ይብል። ሃሌሉያ። ስለዚ ምጥማትና ኩሉ ናብቲ ርእሲ ኩሉ ማእዝን ዝኾነ ኢየሱስ ጌርና፣ ሃሌሉያ፣ በዚ ህላውነት እዚ እናረስረስና፣ ሃሌሉያ፣ ከነምልኾ ኢና። ኣሜን። መልሲ ኩሉ ሕቶታትና ኣብቲ ህላውነቱ እዩ ዝርከብ። ሃሌሉያ። ካብ ምህላው ዝተላዕለ፣ ሃሌሉያ፣ ነገርና ኩሉ ፍቱሕ እዩ። ኣሜን። ሃሌሉያ። ሃሌሉያ የሱስ። ንደልየካ ኣሎና። ሃሌሉያ። ንደልየካ ኣለና የሱስ። መንፈስካ፣ ሃሌሉያ። ካልእ ጽምኣት የብልናን። ሃሌሉያ። ካልእ ድሌት የብልናን። ሃሌሉያ። መንፈስካ ጥራይ። ሃሌሉያ። መንፈስካ ይምላኣና። ሃሌሉያ። መንፈስካ ይመላላእ ኣብዚ ጉባኤ። ሃሌሉያ። መንፈስካ ይመላለስ ኣብዚ ጉባኤ። ሃሌሉያ። ይምላኣና እቲ ጥዑም መንፈስካ የሱስ። ሃሌሉያ። ክብሪ ንመንፈስ ቅዱስ። ሃሌሉያ። ክብሪ ንመንፈስ ቅዱስ። ሃሌሉያ። ክብሪ ምጽሉ ነዚ ጥዑም መንፈስ። ሃሌሉያ። ሃሌሉያ። ኦ የሱስ። ሃሌሉያ። ኦ ሃሌሉያ የሱስ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ትጥዑም ህላውነትካ ላዮ ነዚ ቦታ፣ ትጥዑም ህላውነትካ ላዮ ነዚ ቦታ፣ ትጥዑም፣ ትጥዑም ህላውነትካ ላዮ ነዚ ቦታ፣ ትጥዑም ህላውነትካ ሰይ ላዮ ነዚ ቦታ። መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ሃሌሉያ። ኦ ብሩኽ መንፈስ ቅዱስ፣ ኦ ብሩኽ መንፈስ ቅዱስ፣ ትጥዑም ህላውነት፣ ሃሌሉያ፣ ላዮ ነዚ ቦታ፣ ትጥዑም ህላውነት ይምላዮ እዚ ቦታ። እቲ ጥዑም፣ ትጥዑም ህላውነትካ ይምላዮ ነዚ ቦታ ኢየሱሰይ፣ ጥዑም ህላውነትካ። ላዮ ነዚ ቦታ ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ምትንካፍካዩ፣ ምድህሳስካዩ፣ ነፍሰይ ትደልዮ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ካብ ዝመጻኽዎ። ምትንካፍካዩ፣ ምድህሳስካዩ፣ ነፍሰይ ትደልዮ። ስለዚ ተንክፈኒ፣ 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 ተንክፈኒ። ዳስሰኒ፣ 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 ዳስሰኒ። ሕለፈኒ፣ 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 ሕለፈኒ። ሃሌሉያ። ናይ እግዚኣብሔር መንፈስ ኣብ መንጎና እዩ። ሃሌሉያ። እግዚኣብሔር ክዝንነና፣ ከረስርሰና ኣብ መንጎና ብመንፈሱ ይሓልፍ ኣሎ። ሃሌሉያ። መንፈስ ኣምላኽ ኣብ ልዕሌና እዩ። ሃሌሉያ። ከም እንደገና ብእግርና ደው ከብለና መንፈሱ ኣብ መንጎና እዩ። ሃሌሉያ። ኦ ራዲና። ሃሌሉያ። ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ትጥዑም ህላውነትካ ይምላዮ ነዚ ቦታ። ትጥዑም፣ ትጥዑም ህላውነትካ ይምላዮ ነዚ ቦታ። ትጥዑም፣ ትጥዑም ህላውነትካ ይምላዮ ነዚ ቦታ። ትጥዑም ህላውነትካ ይምላዮ ነዚ ቦታ። ወቡሩክ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ፣ ወቡሩክ መንፈስ ቅዱስ። ጸውዕዎ፣ ሃሌሉያ። ወቡሩክ መንፈስ ቅዱስ፣ ትጥዑም ህላውነትካ ይምላዮ ነዚ ቦታ። ሰይ። ትጥዑም ህላውነትካ ይምላዮ ነዚ ቦታ። ትጥዑም ህላውነትካ ይምላዮ ነዚ ቦታ። ትጥዑም፣ ትጥዑም ህላውነትካ ይምላዮ ነዚ ቦታ። ከይተንከፍካኒ፣ ከይዳሰስካኒ፣ ከቶ ኣይምለስን ናብ ዝመጻኽዎ። ምትንካፍካዩ ምድህሳስካዩ ነፍሰይ ትደልዮ። ከይተንከፍካኒ፣ ከይተንከፍካኒ፣ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካዩ ምድህሳስካዩ ነፍሰይ ከይተንከፍካኒ ከይዳሰስካኒ ከቶ ኣይምለስን ናብ ዝመጻኽዎ። ምትንካፍካዩ ምድህሳስካዩ ነፍሰይ ትደልዮ። ተንክፈኒ፣ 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 ዳስሰኒ፣ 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 ሕለፈኒ፣ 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 ሕለፈኒ። ሃሌሉያ። ሃሌሉያ። ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቤት ምሳኻ ምውዓል ክንደይ ይጥዕም፣ ምሳኻ ምሕዳር፣ ኣቤት ምሳኻ ምሕዳር ክንደይ ይጥዕም፣ ኢየሱስ፣ ኣቤት ምሳኻ ምሕዳር ክንደይ ይጥዕም፣ ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም፣ ኣቤት ምሳኻ ኢየሱስ፣ ክንደይ ይጥዕም፣ ኣቤት ምሳኻ ምዃን ክንደይ ይጥዕም፣ ኢየሱስ፣ ኣቤት ምሳኻ ምዃን ክንደይ ይጥዕም፣ ህላውነትካ፣ ኣቤት ህላውነትካ ክንደይ ይጥዕም፣ ኣቤት ህላውነትካ ክንደይ ይጥዕም፣ ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቦዬ፣ ኣቤት ምሳኻ ምውዓል ክንደይ ይጥዕም፣ ምሳኻ ምሕዳር፣ ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም፣ ህላውነትካ፣ ኣቤት ህላውነትካ ክንደይ ይጥዕም፣ ኢየሱስ፣ ኣቤት ህላውነትካ ክንደይ ይጥዕም፣ ምሳኻ ምዃን፣ ኣቤት ምሳኻ ምዃን ክንደይ ይጥዕም፣ ሰይ፣ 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 ኣቤት ምሳኻ ምዃን ክንደይ ይጥዕም፣ ምሳኻ ምውዓል፣ ኣቤት ምሳኻ ምውዓል ክንደይ ይጥዕም፣ ኣቦዬ፣ ኣቤት ምሳኻ ምውዓል ክንደይ ይጥዕም፣ ምሳኻ ምሕዳር፣ ኣቤት ምሳኻ ምሕዳር ክንደይ ይጥዕም፣ ኣቤት ምሳኻ ምሕዳር ክንደይ ይጥዕም። ከመይ ደየ ዘፍቅሮ፣ ከመይ ደየ ዝፈትዎ፣ ከመይ ደየ ሃረር ዝብሎ፣ ከመይ ደየ ዝናፍቆ፣ ከመይ፣ ከመይ፣ ከመይ ደየ ዘፍቅሮ፣ ከመይ ደየ ዝፈትዎ፣ ከመይ ደየ ሃረር ዝብሎ፣ ከመይ ደየ ዝናፍቆ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ። ኧረ ከመይ፣ ከመይ ደየ ዘፍቅሮ፣ ከመይ ደየ ዝፈትዉ፣ ከመይ ድየ ሃረር ዝብሉ፣ ከመይ ድየ ዝናፍቑ፣ ከመይ፣ ከመይ፣ ከመይ ድየ ዘፍቅሩ፣ ከመይ ድየ ዝፈትዉ፣ ከመይ ድየ ሃረር ዝብሉ፣ ከመይ ድየ ዝናፍቑ። ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ፣ ኣብ ቅድሚ ገጽካ ናይ ሓጎስ ጽጋብ ኣሎ። ሃሌሉያ። ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ኸሎ ኣብዛ ምድሪ እዚኣ? ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ኸሎ ኣብዛ ምድሪ እዚኣ? ኣነስ ኣይክእልን፣ ኣነስ ኣይክእልን ንኻሊእ እኳ። ናይ ህይወተይ ሃጓፍ ትመላለይ ንስኻ ኢኻ። ኣነስ ኣይክእልን፣ ኣነስ ኣይክእልን፣ ኣነስ ኣይክእልን ዋላ እንከሓስቦ ዘይህልውናኻ ምንባር ባዶ እዩ። ከመይ ኢሉ ነብር፣ ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ኸሎ ኣብዛ ምድሪ እዚኣ? ከመይ፣ ከመይ፣ ከመይ ኢሉ ነብር ሰብ ብዘይ ብኣኻ? ከመይ ኢሉ ኸሎ ኣብዛ ምድሪ እዚኣ? ኣነስ ኣይክእልን፣ ኣነስ ኣይክእልን ንኻሊእ እኳ። ናይ ህይወተይ ሃጓፍ ትመላለይ ንስኻ ኢኻ። ኣነስ ኣይክእልን፣ ኣነስ ኣይክእልን፣ ኣነስ ኣይክእልን ዋላ እንከሓስቦ ዘይህልውናኻ ምንባር ባዶ እዩ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ትውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ትፈልጦ፣ ትፈልጦ እንዲኻ ንልበይ፣ ሰይ፣ ትፈልጦ እንዲኻ ትውሽጠይ፣ ካልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ትፈልጦ፣ ትፈልጦ እንዲኻ ንልበይ፣ ሰይ፣ ትፈልጦ እንዲኻ ትውሽጠይ፣ ብኻልእ ከም ዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ኩል ግዜ፣ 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 ኩል ግዜ ጽምኣተይ የሱሰይ። ሃሌሉያ። የሱስ። ድሌትና ንስኻ ጥራይ የሱስ። ጽምኣትና ገጽካ የሱስ። ሃሌሉያ። ኩሉ ከንቱ እዩ፣ ናይ ከንቱ ከንቱ፣ ደድሕሪ ንፋስ ምኻድ ምጉያዩ። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትመልእ፣ ኣብ ትሕቲ ጸሓይ ሓድሽ ነገር የለን። ኩሉ ከንቱ እዩ፣ ኩሉ ከንቱ እዩ፣ ናይ ንፋስ ምኻድ ምግያዩ። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትጸግብ። ኣብ ትሕቲ ጸሓይ ሓድሽ ነገር ኩሉ ከንቱ እዩ፣ ኩሉ ከንቱ እዩ። ናይ ከንቱ ከንቱ ደድሕሪ ንፋስ ምኻድ ምግያዩ። ዓይኒ ብምርኣይ ኣይትጸግብ፣ እዝኒ ብምስማዕ ኣይትመልእ። ኣብ ትሕቲ ጸሓይ ሓድሽ ነገር ካብ ዝፈልጠካ፣ ካብ ዝፈልጠካ፣ ካብ ንእስነተይ ንስኻ ዲኻ ንዓይ ትናፍቕ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ። ካብ ዝፈልጠካ፣ ካብ ዝፈልጠካ፣ ካብ ንእስነተይ የሱሰይ ኢኻ ንዓይ ድሌተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም። ኦ፣ ካብ ዝፈልጠካ፣ ካብ ዝፈልጠካ፣ ካብ ንእስነተይ የሱሰይ ኢኻ ንዓይ ጥማተይ። ኣነ ዝደሊ ንዓኻ ልበይ ሃረርቱ ንመንፈስካ ንዘለኣለም ምርጫይ ኢኻ። ትፈልጦ፣ ትፈልጦ እንዲኻ። ፍስስ በልሉ፣ ሃሌሉያ። ትፈልጦ እንዲኻ ትውሽጠይ ብኻልእ ከም ዘይዓግብ ብዘይ መንፈስካ። ኩል ግዜ ጽማተይ የሱሰይ። ትፈልጦ፣ ትፈልጦ እንዲኻ ንልበይ። ትፈልጦ እንዲኻ ትውሽጠይ ብኻልእ ከም ዘይዓግብ ብዘይ መንፈስካ። ኩል ግዜ ጽማተይ የሱሰይ። ትፈልጦ፣ ትፈልጦ እንዲኻ ንልበይ። ትፈልጦ እንዲኻ ትውሽጠይ ብኻልእ ከም ዘይዓግብ ብዘይ መንፈስካ። ኩል ግዜ ጽማተይ የሱሰይ። ኣውቀዋለሁ፣ ኣውቀዋለሁ ጠረንህ መዓዛ ይለያል ጌታ። እሱን ሳገኝ እረሳለሁ ምድር ላይ መኖሬንም ላፍታ። አውቀዋለሁ፣ አውቀዋለሁ ጠረንህ፣ መዓዛ ይለያል ጌታ። እሱን ሳገኝ፣ እሱን ሳገኝ እረሳለሁ ምድር ላይ መኖሬንም ላፍታ። አውቀዋለሁ፣ አውቀዋለሁ ጠረንህ። ኩልኹም ዘምርዎ፣ ሃሌሉያ። መዓዛ ይለያል ጌታ። እሱን ሳገኝ እረሳለሁ ምድር ላይ መኖሬን። እንደማይወጡበት፣ እንደማይወጡበት እንደ ጠሊቅ ባህር ናፈቀኝ ካንተ ጋር በመንፈስ መሰወር፣ ናፈቀኝ ካንተ ጋር በመንፈስ መሰወር። እንደማይወጡበት እንደ ጠሊቅ ባህር ናፈቀኝ ካንተ ጋር በመንፈስ መሰወር፣ ናፈቀኝ ካንተ ጋር በመንፈስ። እንደማይወጡበት፣ እንደማይወጡበት እንደ ጠሊቅ ባህር ናፈቀኝ ካንተ ጋር በመንፈስ መሰወር፣ ናፈቀኝ ካንተ ጋር በመንፈስ መሰወር። እረፍት አልሰጣቸው ለዓይኖቼ ሽፋሽፍት እስኪያዩ ያንተን መገኘት። ጉልበቴን እስኪዝል ይንበርከክ ደጅ ጽና ናፍቆቱ አንተ ነህና። እረፍት አልሰጥም፣ እረፍት አልሰጣቸው ለዓይኖቼ ሽፋሽፍት እስኪያዩ ያንተን መገኘው ጉልበቴን እስኪዝል ይንበርከክ ደጅና ናፍቆቱ አንተ ነህና ፍስሃዬ፣ ፍስሃዬ፣ ደስታዬ፣ ደስታዬ፣ አለኝታዬ፣ አለኝታዬ፣ መከታዬ ነህ። ኦ፣ አንተ ካለ ሁሉ እንዳለልኝ ይሰማኛል ምንም እንዳልጎደለ። ኦ፣ ፍስሃዬ፣ ደስታዬ፣ አለኝታዬ፣ መከታዬ ነህ። አንተ ካለህልኝ ሁሉ እንዳለልኝ ይሰማኛል ምንም እንዳልጎደለ። ሃሌሉያ የሱስ። ኦ ብሩኽ መንፈስ ቅዱስ፣ ንደልየካ ኣሎና መንፈስ ቅዱስ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያ። ኦ በቃኝ፣ በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያ። ጉባኤ እስኪ በቃኝ፣ ሃሌሉያ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያ። ካብዚ ንላዕሊ ድምጽኹም ይሰማዕ። በቃኝ፣ በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውናህ ደስታዬ ያለበት ያለፈው ሰላሜ መገኘት ነው መዋያ ማደሪያዬ። ብዙሕ እልልታ፣ ብዙሕ ጭብጨባ ንመንፈስ ቅዱስ። ሃሌሉያ። ክብሪ ንመንፈስ ቅዱስ፣ ክብሪ ንመንፈስ ቅዱስ። ሃሌሉያ። ብመንፈሱ ክምለኽ ስለ ዝፈተወ። ሃሌሉያ። ሃሌሉያ። እግዚኣብሔር ይመስገን። ሃሌሉያ። ናይ እግዚኣብሔር መንፈስ ኣብ መንጎና እዩ። ገና ከነምልኾ ኢና። ሃሌሉያ። ከነምልኾ ኢና ካብዚ ንላዕሊ። ሃሌሉያ። ናይ እግዚኣብሔር ቃል ከምዚ ይብል፣ "ንእግዚኣብሔር ኩሉ ግዜ እባርኾ፣ ውዳሴኡ ንሓዋሩ ኣብ ኣፈይ እዩ። ንእግዚኣብሔር ምሳይ የዕብይዎ፣ ንስሙ ሓቢርና ልዕል ነብሎ" ይብል። ሃሌሉያ። ስለዚ ካብዚ ንላዕሊ ሓቢርና፣ ሃሌሉያ፣ ልዕል ከነብሎ ኢና። ሃሌሉያ። ካልእ ኣርእስቲ የብልናን ንሕና። ሃሌሉያ። ካልእ ነድምቖ፣ ሃሌሉያ፣ የብልናን። ካልእ ንጽውዖ ሽም የብልናን። ሃሌሉያ። ስም ኢየሱስ በይኑ ልዕል ይበል። ሃሌሉያ። ክብሪ ንኣምላኽ ይኹን። ሃሌሉያ። ከይኮነ ከሎ ከመስግነካ ክንብሎ ኢና። ሃሌሉያ፣ ሃሌሉያ። ንዓና ካብቶም ካልኦት ኣህዛብ ዝፈለየና፣ ሃሌሉያ፣ ርኢና ዘይኮነስ ነቲ ዝኸውን ተስፋ እናሓሰብና፣ ሃሌሉያ፣ ነቲ ዝመጽእ ነገር ብእምነት ኣሚንና ከም ዝኾነ ኢና ነመስግን። ሃሌሉያ፣ ሃሌሉያ። ነገር ኩሉ ከይመልአ፣ ሃሌሉያ፣ ኩነታትና ከም ዘለዎ ከሎ፣ ሃሌሉያ፣ ጎዳጉድና ማይ ይምላእ ኣይምላእ ብዘየገድስ ከነመስግኖ ኢና ነዚ ልዑል ጎይታ። ሃሌሉያ። ካብቲ ከቢብና ዘሎ ነገራት ወጺና፣ ሃሌሉያ፣ ሃሌሉያ፣ ሃሌሉያ። ነመስግነካ ኣሎና የሱስ፣ ምስጋና ንዓኻ። ሃሌሉያ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ ይኽእሎ። ከይኮነ ኸሎ ኣመስግነካ ኣለኹ፣ ምስ ኮነ ምምስጋንሲ ይኽእሎ ይኽእሎ። ከይኮነ ኸሎ ኣመስግነካ፣ ከይኮነ ኸሎ ኣመስግነካ፣ ኣቐዲመ ኣመስግነካ። ደበናን ከየለ፣ ንፋስ እውን ከየለ፣ ኣቐዲመ ኣመስግነካ። ዝርአን ከየለ፣ ኣቐዲመ ኣመስግነካ። ደበናን ከየለ፣ ንፋስ እውን ከየለ፣ ሰይ፣ ኣቐዲመ ኣመስግነካ። ዝርአን ከየለ፣ ኩሉ ከምቲ ክእለትካ ተኣማሚነ፣ ተኣማሚነ፣ ኩሉ ከም ትገብር ሓይልኻ ተኣማሚነ። በሎ፣ ተኣማሚነ፣ በልዎ፣ ተኣማሚነ፣ ሰይ፣ ተኣማሚነ፣ ዝሃብካኒ ቃል ተስፋ ሒዘ፣ ከይተወላወልኩ ኣብ መቕደስካ ኣትየ ኣምልኸካ ኣለኹ። ዝሃብካኒ ቃል ተስፋ ሒዘ፣ ከይተጠራጠርኩ ኣብ መቕደስካ ኣትየ ኣምልኸካ ኣለኹ። ኣምልኸካ፣ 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 ብኸበሮ ብበገና፣ ኣምልኸካ፣ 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 ብምሉእ ልበይ ኣምልኸካ፣ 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 ብምሉእ ሓይለይ ኣምልኸካ፣ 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 ብኹሉ እንትናይ። ምስ ሙዚቃ ሃሌሉያ፣ እስኪ ብዕልልታ ብጭብጨባ ከነምልኾ ኢና ነዚ ጎይታ። ሃሌሉያ፣ ሃሌሉያ። ምስጉን ዝኾነ ሰብ፣ ሃሌሉያ፣ ሃሌሉያ። ከይኮነ ኸሎ ኣመስግነካ ኣለኹ። የመስግነካ ኣለኹ። ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ከሎ የመስግነካ ኣለኹ። ምስ ኮነ ምምስጋንሲ ይኽእሎ። ከይኮነ ከሎ የመስግነካ ኣለኹ። ምስ ኮነ ምምስጋንሲ ይኽእሎ እዩ ኩሉ። ከይኮነ ከሎ ኣመስግነካ፣ ከይኮነ ከሎ ኣመስግነካ፣ ብሽብሸባ። ከይኮነ ከሎ ኣመስግነካ፣ ከይኮነ ከሎ ኣመስግነካ፣ ከይኮነ ኣመስግነካ፣ ከይኮነ ከሎ ኣመስግነካ። ኣቐዲመ፣ ኣቐዲመ ኣመስግነካ። ደመና ከየለ፣ ንፋስ እውን ከየለ፣ ኣቐዲመ ኣመስግነካ። ዝረአ ከየለ፣ ኣቐዲመ፣ ኣቐዲመ ኣመስግነካ። ደመና ከየለ፣ ንፋስ እውን ከየለ፣ ኣቐዲመ ኣመስግነካ። ዝረአ ከየለ፣ ኩሉ፣ ኩሉ ከም ትኽእል ክእለትካ ተኣማሚነ፣ ኩሉ፣ ተኣማሚነ፣ ኩሉ፣ ኩሉ ከም ትገብር ሓይልኻ ተኣማሚነ፣ ተኣማሚነ፣ ኩሉ፣ ኩሉ ከም ትኽእል ሓለትካ ተኣማሚነ፣ ሰይ፣ ተኣማሚነ፣ ኩሉ፣ ኩሉ ከም ትገብር ሓይልኻ ተኣማሚነ፣ በሎ፣ በሎ፣ ተኣማሚነ፣ ኩሉ፣ ኩሉ ከም ትኽእል ክእለትካ ተኣማሚነ፣ ሰይ፣ ተኣማሚነ፣ ኩሉ፣ ኩሉ ከም ትገብር ሓይልኻ ተኣማሚነ፣ ሰይ፣ ሰይ፣ ተኣማሚነ፣ ዝሃብካኒ ቃል ተስፋ ሒዘ ከይተወላወልኩ ኣብ መቕደስካ ኣትየ ኣምልኸካ። ሃሌሉያ። ዝሃብካኒ ቃል ተስፋ ሒዘ ከይተጠራጠርኩ ኣብ መቕደስካ ኣትየ ክብሪ ዘምጽእ እስከ ሃሌሉያ። ኣምልኸካ፣ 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 ኣምልኸካ ብኸበሮ ብበገና ኣምልኸካ፣ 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 ኣምልኸካ ብምሉእ ልበይ ኣምልኸካ፣ ኣምልኸካ፣ ኣምልኸካ ብምሉእ ሓይለይ ኣምልኸካ፣ ኣምልኸካ፣ ኣምልኸካ ብኹሉ ጽንዓይ ኣምልኸካ፣ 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 ኣምልኸካ ብኸበሮ ብበገና ኣምልኸካ፣ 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 ኣምልኸካ ብምሉእ ልበይ ኣምልኸካ፣ ኣምልኸካ፣ ኣምልኸካ ብምሉእ ሓይለይ ኣምልኸካ፣ ኣምልኸካ፣ ኣምልኸካ ብኹሉ እንትናይ። ዕልልታ ጭብጨባ ዘለዎ። ሬካዬ ትማሊ፣ ሬካዬ ትማሊ፣ ሬካዬ ትማሊ፣ ሬካ፣ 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 ሬካዬ ትማሊ፣ ሬካዬ ትማሊ፣ ሬካዬ ትማሊ፣ ሬካ፣ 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 ሬካዬ ትማሊ፣ ሬካዬ ትማሊ፣ ሬካዬ ትማሊ፣ ሬካ። ስለዚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘቐድም ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘቐድም ሎሚ። ሬካ፣ ሬካዬ ትማሊ፣ ሬካዬ ትማሊ፣ ሬካዬ ትማሊ፣ ሬካይ፣ ሬካ፣ ሬካ፣ ሬካይ ትማሊ፣ ሬካይ ትማሊ፣ ሬካይ ትማሊ፣ ሬካይ። ስለዚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ ዘቕድም ሎሚ፣ ስለዚ ምስጋናይ ዘብዝሕ ሎሚ፣ ስለዚ ምስጋናይ፣ ስለዚ ፈራ፣ ፈራ ፍርሃት ቃል ስትናገር ሸሸ ጨለማዬ ነጋ በኔ መንደር። ጥንካሬ አገኘ ፊት ግን በማየ ደመቀ ሕይወቴ ካንተ በመቆየ። አዎ ፈራ፣ ፈራ ፍርሃቴ ቃል ስትናገር ሸሸ ጨለማዬ ነጋ በኔ መንደር። ጥንካሬ አገኘ ፊት ግን በማየ ደመቀ ሕይወቴ ካንተ በመቆየ። አዎ ከላይ፣ ከላይ ከውሽንፍር ጥላ ካሩሩ የጸናልኝ ቤቴ መርከብ በማዕበሉ ባይደፍር አጥር ለጎመጀኝ አውሬ ትልቅ ወግድ ባይ ማይነቀነቅ በሬ። አዎ ስም ነው፣ አዎ፣ አዎ፣ አዎ ስም ነው፣ አዎ፣ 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 አዎ ስም ነው፣ አዎ፣ አዎ፣ አዎ ስም ነው፣ አዎ፣ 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 አዎ ስም ነው፣ አዎ ከላይ፣ ከላይ ከውሽንፍር ጥላ ካሩሩ የጸናልኝ ቤቴ መርከብ በማዕበሉ ማይደፈር አጥር ለጎመጀኝ አውሬ ትልቅ ወግድ ባይ ማይነቀነቅ በሬ። አዎ ስም ነው፣ አዎ፣ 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 አዎ ስም ነው፣ አዎ፣ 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 አዎ ስም ነው፣ አዎ፣ አዎ፣ አዎ ስም ነው። እልልታ፣ እልልታ፣ እልልታ። ምን ይሆናል ለጸጋው ታልፎ የተሰጠ መንገድ ጎዳና እግዚአብሔር ይሄውልያለሁ። ምን ይሆናል ለጸጋው ታልፎ የተሰጠ መንገድ ጎዳና እግዚአብሔር ይሄ ምን ይሆናል ለጸጋው ታልፎ የተሰጠ መንገድ ጎዳና እግዚአብሔር ይሄውልያል። ያየለት እንጂ የሚያልፍ ቢያገድመው ማያገኘው ቃሉ እንዳለው እንደተጻፈለት ነው የሚሆነው። ያየለት እንጂ የሚያልፍ ቢያገድመው ማያገኘው ቃሉ እንዳለው እንደተጻፈ ነው የሚሆነው። ምን ይሆናል ለጸጋው ታልፎ የተሰጠ መንገድ ጎዳና እግዚአብሔር ይሄውልያለሁ። ምን ይሆናል ለጸጋው ታልፎ የተሰጠ መንገድ ጎዳና እግዚአብሔር ይሄውልያለሁ። ያየለት እንጂ የሚያልፍ ቢያገድመው ማያገኘው ቃሉ እንዳለው እንደተጻፈለት ነው የሚሆነው። ያየለት እንጂ የሚያልፍ ቢያገድመው ማያገኘው ቃሉ እንዳለው እንደተጻፈ። ስም፣ ስም፣ አዎ ስም ነው፣ አዎ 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 ሃሌሉያ። ስምካ ምስጋናይ ኣየቋርጽን ክዝምር ስቕ ኣይብልን። ስምካ ምስጋናይ ኣየቋርጽን ክዝምር ስቕ ኣይብልን። ብሽብሸባ ስምካ ምስጋናይ ኣየቋርጽን ክዝምር ስቕ ኣይብልን። ስምካ ምስጋናይ ኣየቋርጽን ክዝምር ስቕ ኣይብል። ስምካ፣ ስምካ ምስጋናይ ኣየቋርጽን ክዝምር ስቕ ኣይብል። ብሽብሸባ። ስጋ ምስጋናይ ኣየቋርጽን ክዝምር ዝቐይብል ብሽብሸባ። ስምካ ምስጋናይ ኣየቋርጽን ክዝምር ብዕልልታ። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር። ትሕት ኢልና ንድገሞ እስከ። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር ዝቐይብል። ኣይምነይን ኣነስ ካልእ ብዘይካኻ፣ ብዘይካኻ። ወፂ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤት። ኣይምነይን ኣነስ ካልእ ብዘይካኻ፣ ብዘይካኻ። የሱስ፣ ወፂ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤት። ኣይምነይን ኣነስ ካልእ ብዘይካኻ፣ ብዘይካኻ። ሰይ ወፂ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር ዝቐይብል። ብሽብሸባ። ስምካ ምስጋናይ ኣየቋርጽን ክዝምር ዝቐይብል። ትሕት፣ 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 ትሕት። ስምካ ምስጋናይ ኣየቋርጽን ክዝምር። ዕልልታ ወስኸሉ። ስምካ ምስጋናይ ኣየቋርጽን ክዝምር ዝቐይብል። ስምካ ምስጋናይ ኣየቋርጽን ክዝምር ዝቐይብል። ኧረ ስምካ ምስጋናይ ኣየቋርጽን ክዝምር ዝቐይብል። ስለዚ ተመስገን፣ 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 ተመስገን ይግባሃል፣ ተመስገን ይግባሃል፣ ተመስገን ያዝብሃል፣ ተመስገን ያዝብሃል፣ ተመስገን ይገባዋል፣ ተመስገን ይገባዋል፣ ተመስገን፣ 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 ተመስገን ይገባዋል፣ ተመስገን ይገባዋል፣ ተመስገን ያዝበታል፣ ተመስገን ያዝበታል፣ ተመስገን ለሱ ብቻ ተመስገን፣ ለክብሩ ተመስገን፣ ለኢየሱስ ተመስገን፣ ለክብሩ ተመስገን፣ ለኢየሱስ ተመስገን፣ ለሱ ብቻ ተመስገን፣ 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 ተመስገን። ሃሌሉያ። ክብሪ፣ ክብሪ፣ ክብሪ ንስሙ። ሃሌሉያ። ነመስግነካ ኣለና። ሃሌሉያ። ክብሪ ንስምካ ይኹን። ሃሌሉያ። ሃሌሉያ። ብዙሕ እልልታ፣ ብዙሕ ጭብጨባ። ሃሌሉያ። ሃሌሉያ። እግዚኣብሔር ዓብዪ እዩ። ሃሌሉያ። ኣምልኾና ምስጋናና ዝተገብኦ እሱ ጥራይ እዩ። ኣሜን። ብዘይ መጠን፣ ብዘይ ልክዕ፣ ብዘይ ገደብ ንሱ በይኑ ይመስገን። ሃሌሉያ። ስሙ ጥራይ ይግነን። ሃሌሉያ። ካልእ ኣርእስቲ ኣይሃልወና። ሃሌሉያ። ኣምላኽ ባርኽኩም። ተባረኹ። ካብኡ መቐጸልትኡ ብዛዕባ ቅድስና ወይ ከዓ ተኣዝዞ ዝብል ኣርእስቲ ብሓንሳብ ኮይንና ክንመሃር ኢና ማለት እዩ። እግዚኣብሔር ይመስገን። ኩላትና ካብቲ ዘለናዮ ተሲእና እንተዛ ቃል ኣምላኽ ከነንብብ እሞ ጎይታ ባርኽኩም። መበገሲ ነዚ ኣርእስተይ ዝኾነኒ ብዙሕ ቦታታት እኳ ብዛዕባኡ ዝዛረብ እንተሃለወ ካብ መልእኽቲ ጴጥሮስ፣ ቀዳማይ መልእኽቲ ጴጥሮስ ምዕራፍ 1 ፍቕዲ 13 ይኸውን። ሽም የሱስ ከንብቦ እየ፣ ምሳይ ሓቢርኩም ክተንብብዎ። ስለዚ ሓቋቕ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ የሱስ ክርስቶስ እትረኽብዎ ጸጋ ምሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዕኩም ቅዱስ ዝኾነ ንስኻትኩም ብኹሉ ንብረትኩም ቅዱሳት ኩኑ። ነቲ ንነፍሲ ወከፍ ብዘይ ኣድልዎ ከከም ግብሩ ዝፈርድ ንስኻትኩም ኣቦ ኢልኩም ትጽውዕዎ ካብ ኮንኩምሲ፣ ኣብዚ ዘመን ግሽነት ብፍርሃት ንበሩ። ካብቲ ካብ ኣቦታትኩም እተቐበልኩሞ ከንቱ ንብረትኩም፣ ከም ብደምን ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር፣ ብጠፋእ ነገር ብብሩር ወይስ ወርቂ ከም ዘይደሓንኩም ትፈልጡ ኣለኹም። ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመናት ምእንታኻትኩም ተጋህደ ዝብል ሓሳብ እዩ ማለት እዩ። ብሩኽ ናይ እግዚኣብሔር መንፈስ ብሽም የሱስ ክርስቶስ ንቓልካ ክትባርኽ ኣብ ቅድሜኻ መጺና ኣለና። ጎይታ ንመንፈስና ባዕልኻ ክትዛረቦ ርትዒ ክትበና፣ እግዚኣብሔር ጎይታ ሰራዊት ንቓልካ ክንብሎ እንከለና ድማ እግዚኣብሔር ከምቲ ዘለዎ ከምቲ ናትካ ሓሳብ ኮይኑ ክንብሎ ክትረድኣና ንጽሊ ኣለና። እግዚኣብሔር ብኸምኡ ድማ ናብ ምእዛዝ፣ ናብ ቅድስና፣ ናብ ቅዱስ ዝኾነ ህይወት ምምራሕ እግዚኣብሔር ጸጋን ሓይልን ኣኻእሎን ክትበና ብኢየሱስ ክርስቶስ ያው ሽም ንጽሊ። ጎይታ ንምእዛዝ ቃልካ ዝኸውን ልቢ፣ ንምእዛዝ ቃልካ ዝኸውን ሓሳብን ኣእምሮን እግዚኣብሔር ጎይታ ሰራዊት ክትበና ንጽሊ ኣለና። ብሩኽ መንፈስ ንስኻ ርድኣና። ቃልካ ክንዛረብ እንከለና እግዚኣብሔር ጎይታ ሰራዊት ባዕልኻ ክትረድኣና ንጽሊ። ንቓልካ ዝረትዕ ሓይሊ እትህቦ ንስኻ ኢኻ እሞ ብኢየሱስ ክርስቶስ ያው ሽም ኣባኻ ንእመን፣ ኣባኻ ኸዓ ንውከል። ኩሉ ክብሪ ንሽምካ ይኹን ብኢየሱስ ሽም ኣሜን። ጎይታ ባርኽኩም። ሎሚ ሓቢርና ንሪኦ ከምቲ ክብሎ ዝጸናሕኩ መቐጸልታ ናይቲ መንፈሳዊ ባህሊ ዝብል ቅድስና ወይ ከዓ ተኣዝዞ ዝብል ኢና ንምሃር። ከምቲ ዘንበብክዎ እቲ መበገሲ ጥቕሲ ኮይኑ ዘሎ፣ ስለዚ ሓቓቑ ልብኹም ተዓጢቕኩም እናተጠንቀቕኩም ነቲ ብምግሃድ የሱስ ክርስቶስ እትረኽብዎ ጸጋ ምሉእ ተስፋ ግበሩ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸዋዕኩኹም ቅዱስ ዝኾነ ንስኻትኩም እውን ብኹሉ ንብረትኩም ቅዱሳት ኩኑ። ኣምላኽ ይመስገን። ኣብዚአን ቀዳሞት ዘንበብናየን ሓሳባት ብመጀመርታ እንርእየን ቅድስና እንታይ ከም ዝኾነ እዩ ዝነግረና። ትእዛዝ እዩ፣ ሓቂ ዶ? ብኸመይ ዳ ከምኡ ንብል ኣለና እንድሕር ኢልና፣ ቅዱሳት ኩኑ ስለ ዝብል ማለት እዩ። ጊኖማይ ዝብል ቃል ምዃን፣ ግነተተ ኸዓ ኩን፣ it's an imperative verb ማለት እዩ፣ ትእዛዝ እዩ። ስለዚ ቅድስና ትእዛዝ እዩ። ሳዕቤን ኣለዎ ዘይምቕዳስ። ግን ኣብዚኣ ሓሳብ እዚኣ ከም ንርዳእ ዘለና ክንቅደስሲ ብኣምላኽ ተኣዚዝና ምዃንና፣ ቅዱሳት ኩኑ ድብል ተኣዝዞ ኣሎ። ኣብኡ ኣምላኽ ኮማንድ ገይርና ኣሎ። ካልኣይ ከዓ መሰረት ቅድስናና ከዓ ናይ እግዚኣብሔር ቅድስና ምዃኑ ከዓ ነጊርና። ንምንታይ? ኣነስ ቅዱስ እየ ኢሉ እቲ ቅዱስ እግዚኣብሔር ማለት እዩ። ኣነ ቅዱስ እየ ኢሉ ስለ ዝዛረብ፣ ካብኡ ኢና መሰረትና ኣብኡ ጌርና ኢና ንቅድስና ንነብር ማለት እዩ። ስለዚ ቀዳማይ ትእዛዝ ተኣዚዝና ኣለና ዝብል ሓሳብ ኣሎ። ካብኡ ካልኣይ ሕልፍ ኢልና ከዓ እንታይ ኢና ንርኢ? ብጀካ እቲ ኮማንድ ምዃኑ መሰረት ቅድስናና ከዓ ናይ እግዚኣብሔር ቅድስና ከም ዝኾነ፣ ናይ እግዚኣብሔር ቅድስና ከዓ ፍሉይ ዓይነት ቅድስና ከም ዝኾነ እውን ኣብኡ ክንርኢ ንኽእል ኢና። ኣጸቢቑ ዝለዓለ ቅድስና ከም ዝኾነ። ስለዚ ኣብዚ ሓሳብ እዚ ሓደ ሰለስተ ወይ እውን ኣርባዕተ ሓሳባት ክንርኢ ኢና። መጀመርያ ትርጉም ቅድስና ክንርኢ ኢና። ቅድስና እግዚኣብሔር ክንርኢ ኢና። ቅድስና ናይ ሰብ እውን ክንርኢ ኢና። ኣገዳስነት ቅድስና ክንርኢ ኢና። ኣገዳስነት ቅድስና ንእግርና እንዳተንከፍናዮ ኢና ንኸይድ። እንተኾነ ትርጉም ቅድስና እንታይ እዩ? ቅድስና እግዚኣብሔር ንምንታይ መሰረት ቅድስናናስ ናይ እግዚኣብሔር ቅድስና ስለ ዝኾነ፣ ሽዑ ንሕና እውን ትእዛዝ ተኣዚዝና ስለ ዘለና እንታይ እዩ ቅድስና ናትና ኸ ቅድስና ናይ ሰብ ክንብል ኢና። What is the importance of holiness ከዓ ክንርኢ ኢና ማለት እዩ። ትርጉም ቅድስና እንታይ እዩ? ትርጉም ቅድስና እታ ቅዱስ ትብል ካደሽ ዝብል ናይ ዕብራይስጥ ቃል ኮይና ምፍላይ ማለት እዩ። ሓቂ ዶ? ምፍላይ ዘስምዕ እዩ። ስለዚ ኣምላኽ ቅዱስ እዩ ክንብል ከለናስ ኣምላኽ ዝተፈልየ እዩ ኢና ንብል ዘለና ማለት እዩ። ኣምላኽ ሲ ብኩሉ ሸነኻቱ ዝተፈልየ እዩ። ኣምላኽ ሞራላዊ ናብራ ወይ ከዓ ንጽህና ጥራይ ኣይኮነን ካባና ዝፍለ። ኣምላኽ ብኩሉ ባህሪኡ ካባናስ እንታይ እዩ? ትራንስሰንደንት። እግዚኣብሔር ሲ ዕዙዝ፣ ልዑል፣ ፍሉይ እዩ ንኽብል ኢሉ ኣምላኽ ቅዱስ እዩ ዝብሎ። ስለዚ ቅድስና ዝተፈልየ ምዃን እዩ ዝብለና ዘሎ። ኣብ እግዚኣብሔር ክንዛረበሉ ከለና ከዓ ከም መግለጺ፣ ከም ኣድጀክቲቭ ማለት እዩ። It modifies the noun ብድሕሪኡ ዝመጽእ ኣድጀክቲቭ እያ። እግዚኣብሔር ብኩሉ ባህሪ እዩ እንታይ ማለት? ቅዱስ ማለት እዩ። ኣምላኽ ብኩሉ ባህሪስ ፍሉይ እዩ፣ ዝተፈልየ እዩ ኢና ንብል ዘለና ማለት እዩ። ኣምላኽ ቅዱስ እዩ ክንብል እንከለና ዝተፈልየ፣ ካብ ፍጥረት ዝተፈልየ፣ ኣዝዩ ዓብዪ፣ ልዑል፣ መወዳድርቲ ኣልቦ ኢና ንብሎ ዘለና ማለት እዩ። በዚ ኣገላልጻ እዚ ኣብ ኩሉ ባህሪ እዩ። ከምኡ እውን ኣምላኽ ምስ ሰብ ብዝተተሓዘ ብንጽህና እውን ኣዝዩ እንታይ እዩ? ፍሉይ ማለት እዩ። ስፖትለስ። ኣምላኽ ኣበር፣ ሓጢኣት፣ ጸልማት ዝበሃል ኣብኡ የለን። እቲ ምስጢር ናይ ወንጌል እዚ እዩ። ኣምላኽ ብርሃን እዩ፣ ኣብኡ ኸ ጸልማት የለን። እዚኣ እታ ዝሰማዕናያ፣ እታ the centrality of the gospel እያ እዚኣ። ኣምላኽ ብርሃን እዩ፣ ስፖትለስ እዩ ኣምላኽ። ኣምላኽ ወላ ሓንቲ ምስ ሰብ ዝራኽቦ ብንጽህና የብሉን፣ ኣዝዩ ዝተፈልየ እዩ ይብለና። ስለዚ እግዚኣብሔር ቅዱስ እዩ ክንብሎ እንከለና እግዚኣብሔር ፍሉይ እዩ ኢና ንብል፣ ብኩሉ ባህርያቱ ማለት እዩ። ብኩሉ ባህርያቱ። ቅድስና መቸስ እንታይ ኢና ንብል ዘለና? ዝተፈልየ እዩ ገለመለ ኢልና ክንገልጾ ኢና ንፍትን ዘለና እምበር ናይ ብሓቂ እንታይ እዩ ተፈልዩ? ኣበይ ክሳብ ክንደይ እዩ ርሕቀቱ? ምግላጹ ኣሸጋሪ እዩ። እግዚኣብሔር ቅዱስ እዩ ክትብል ከለኻ ናይ ምግላጹ ኣሸጋሪ ቃል እዩ። ሓደ ጀርመናዊ ሩዶልፍ ኣቶት ዝበሃል ሓውሲ ፈላስፋ እዩ፣ ቴዎሎጂያን ጥራይ ኣይኮነን። ብዛዕባ ሆሊነስ ክዛረብ ከሎ ሚስቲሪዩም ትረመንዱም ኢሉ ገሊጽዎ። ቅድስና ሚስቲሪዩም ትረመንዱም፣ it's mystery ኢሉ ክግለጽ ዘይከኣል እዩ። ናይ እግዚኣብሔር ቅድስና ክግለጽ ዘይከኣል እዩ። ሚስቲሪዩም ትረመንዱም ኢሉ ገሊጽዎ ኣሎ። ካብ ኩሎም ባህርያት እግዚኣብሔር ብሰለስተ ዝደጋገማት ቃላት ዝተገልጸት ቅድስና እግዚኣብሔር እዩ። ሓቂ ዶ? እግዚኣብሔር ምሕረተኛ፣ ምሕረተኛ፣ ምሕረተኛ ኣይብልን እዩ። እግዚኣብሔር ግና ምሕረተኛ እዩ። ሓቂ ዶ? እግዚኣብሔር ፍቕሪ፣ ፍቕሪ፣ ፍቕሪ እዩ ኣይብልን እዩ። To emphasize his holiness፣ ናይ እግዚኣብሔር ቅድስና ምእንቲ ደሚቑ ክረኣይ፣ ከምኡ ጥራይ ከዓ ዘይኮነ ንምግላጹ እውን ኣዝዩ ኣሸጋሪ፣ እግዚኣብሔር ኣምላኽ ፍሉይ እዩ ክብል ምስ ደለየ ግን ናይ እግዚኣብሔር ባህሪ ንኹለን ባህሪ ብተተካትት መንገዲ እግዚኣብሔር ብምሕረት ፍሉይ፣ ብምሕረት ሲ ፍሉይ እዩ፣ ቅዱስ እዩ። እግዚኣብሔር ብፍቕሪ እውን ፍሉይ እዩ፣ ቅዱስ እዩ። እግዚኣብሔር ብኩሉ ባህርያቱ ቅዱስ እዩ ክንብሎ ምስ ደለየስ ንሱ ጥራይ እዛ ቅድስና ትበሃል ናይ እግዚኣብሔር ባህሪ ጥራያ ብሰለስተ ተደጋጋሚ ቃላት ቅዱስ፣ ቅዱስ፣ ቅዱስ እግዚኣብሔር ብዝብል ተገሊጻ ዘላ። ነቲ ስሉስ ኣምላኽ ብተመልክት መገዲ ክንወስዳ ንኽእል ኢና። ከምኡ ደንፍት እውን ስለ ዘለና ማለት እዩ። እግዚኣብሔር ኣምላኽ ቅዱስ እዩ፣ እግዚኣብሔር ወልድ ቅዱስ እዩ፣ እግዚኣብሔር መንፈስ ቅዱስ ከዓ ቅዱስ እዩ ብዝብል እውን ከተመልክተና። ስለዚ ናይ ቅድስና እግዚኣብሔር ኣምላኽ እቲ ካብ ሰብ the otherness ዝብሎ ካብ ሰብ ፍሉይ ምዃኑ ጎሊሑ ዝረኣይ እዩ ማለት እዩ። እግዚኣብሔር እንታይ እዩ? ቅዱስ እዩ ኢና ንብል ዘለና። ስለዚ ብፍቕሪ፣ ብኻልእ ኩሉ፣ ብምሕረት፣ ብኻልእ ኩሉ ባህርያቱ ሲ he is transcendent፣ ኣዝዩ ፍሉይ፣ ኣዝዩ ዕዙዝ እዩ ኢና ንብል ዘለና ማለት እዩ። እዚ ተደጋጊሙ ዝግለጽ ባህሪ ኣብ ኢሳያስ ምዕራፍ 1 እዩ። እታ ቀዳመይቲ ቅድስና ፍሉይ ከም ዝኾነ፣ ገሊኣቶም ንቅድስና ክገልጽዎ ከለዉ ኮንሰንትሪክ ሰርክልስ ምሽ ትፈልጥዎም ኢኹም። እቲ ቅድስና ናይ እግዚኣብሔር ኣምላኽ ኣብ ማእከል ኣላ። ካብኡ ኸዓ እግዚኣብሔር ብኹሉ ሸነኻቱ ዝተፈለየ፣ ካብኡ እዩ ኸዓ ካልእ ኩሉ ቅድስና ዝወፅእ ምስ በሉ፣ ቅድስና ሰብን ዋላ ንንብረት ሲ እንታይ ይብልዎ እዮም? ኣብ ብሉይ ኪዳን ሲ ዋላ ንብረት እንታይ ይብልዎ እዮም? ቅዱስ ይብሎም። It's not only moral፣ ሓቂ ዶ? እዚ ንብረት ሲ ሞራላዊ ኣይብለን፣ ሓቂ ዶ ኣለኹ? ማንካ ቅድስቲ እያ ተተባሂላስ እንታይ ማለት እያ? ማንካ ባህር፣ ሕጂ ቅድስና ክንብል ከለና it's not only morally፣ ብሞራል ፒሪቲ ጥራይ ኣይኮነትን። ኣምላኽ ብኹሉ ሸነኽ እዩ ፍሉይ ማለት እዩ። ሕጂ እዛ ማንካ ቅድስቲ እያ እንድሕር ተባሂላ እንታይ ማለት እያ? ናብ ካልእ መዓላ ኣይትውዕልን እያ። እዚኣ ንሓንቲ መዓላ ጥራይ እያ ትውዕል ማለት እዩ። ዝተፈለየት እያ። ዝተቐደሰስ ዝተፈለየ ማለት እዩ። ዝተፈለየ እዩ። ስለዚ ካብኡ ዝምንጩ ቅድስና ናይ እግዚኣብሔር ኣምላኽ ባህሪ ኮይኑ፣ እቲ ካልኦት ኩሉ ቅዱስ ዝበሃል ዝተፈለየ ነገር፣ ንሓደ ዕላማ ዝተፈለየ ነገር ማለት እዩ። ንሕና ቅዱሳት ክንበሃል ከለና ንኣምላኽ ንኸኽብር፣ ኣምላኽ ንኽጥቀመልና፣ ንኻልእ ምእንቲ ከይንኸውን ንኣምላኽ ዝተፈለና ምእንቲ ክንከውን ማለት እዩ። ንስምረት ኣምላኽ ዝተፈለና ምእንቲ ክንከውን ኢና ማለት እዩ። ካብኡ ፒሪቲ ሓደ የካትት ማለት እዩ፣ ናይ ካብ ሓጢኣት ዝተፈለና ክንከውን። ስለዚ it's not only morally or purity wise ጥራይ ኣይኮንካን ትርእዮ። ኣምላኽ ብኹሉ ሸነኽ እዩ፣ ብኹሉ ባህሪኡ ዝተፈለየ ክንብል። ስለዚ እታ ዴፊኒሽን ናይ ቅድስና ኣብዚኣ ክንርኢ ንኽእል ኢና። ናይ እግዚኣብሔር ቅድስና ከመይ እዩ እንድሕር ኢልና ግን፣ ከምዚ ክገልጾ ዝጸናሕኩ፣ ካብ ኩለን ባህርያቱ ብሰለስተ፣ ክንገልጾ እኳ እንተዘይከኣልና ማለት እዩ፣ ብሰለስተ ዝደጋገማ ቃላት ዝተገልጸት ፍልየት ናይ እግዚኣብሔር ኣምላኽ ፍሉይ ምዃኑ፣ ዓቢ ዕዙዝ ምዃኑ እትገልጽ ቃል እያ ኢልና ኣለና ማለት እዩ። ስለዚ ኩልና ኣብ ኢሳያስ ምዕራፍ 6 እንተ ደኣ ኬድና፣ እታ ቃልሲ ኣብኡ እያ ኣብ ብሉይ ኪዳን ተደጊማ ዘላ። ኦኬ፣ ኢሳያስ ምዕራፍ 6 ካብ ፍቕዲ 1 እንድሕር ሒዝና፣ ኢሳያስ ምዕራፍ 6 ክትርዳእና እንድሕር ኮይና፣ እቲ ባክግራውንድ ብድሕሪኡ ብቕድሚኡ ዘሎ ባክግራውንድ ክንሪኦ፣ እቲ ድሕረ ባይታ ናታ፣ ድሕረ ባይታ ትበሃል ኣይትበሃል እንድዒ ግን፣ እቲ ድሕረ ባይታ ናታ ክንሪኦ። ኢሳያስ 6 ቅድሚ ምምጻእ ኣብ ኢሳያስ 5 እንታይ እዩ ዘሎ? ኣብ ኢሳያስ ምዕራፍ 5 እንድሕር ኬድኩም ኣብ ፍቕዲ 8 እቲ ህዝቢ ሲ ክሳብ ክንደይ ዓለወኛ ኮይኑ ከም ዘሎ ወይሊ፣ ወይሎም፣ ወይሎም ብዝብል፣ ወይሊ ዝመልአ ቃል እዩ። Woe unto you ዝብል ቃል ዝመልአ እዩ ማለት እዩ። ኢሳያስ ቅድስና እግዚኣብሔር ኣምላኽ ምስ ረኣየ ከምቶም ህዝቢ ወይልኹም ክብሎም ዝጸንሐ ብወይልታት ዝመልአ ጽሕፈት ክርኢ፣ ኣነ ኸዓ እንታይ ኢሉ? ወይለይ፣ ኣነ እውን ምስኦም እየ። ኣነ እውን ወይለይ፣ ወይለይ። ንስኻ ደኣ እቲ ነቢ ዕቤት ናይ እግዚኣብሔር ኣምላኽ፣ ቅድስና ናይ እግዚኣብሔር ኣምላኽ፣ እቲ ካብ ሓጢኣት ምንጽሁ እንድሕር ተረዲእካ፣ ቀዳምነት ሲ ንነፍስኻ ስታይ ትብላ፣ ኣነ እውን ከምኦም እየ፣ ኣነ እውን ጠፋእኩ ትብል። ናይ እግዚኣብሔር ዕቤት ኣዝዩ ዘገርም ክሳብ ዝኾነ። ሕጂ ኣብ ምዕራፍ 8 ሲ እቲ ህዝቢ ሲ ካብ እግዚኣብሔር፣ ካብቲ ቅዱስ ናይ እስራኤል ሲ ክሳብ ክንደየናይ ኮራፕትድ ኮይኑ ከም ዘሎ ወይልኹም ክብል ከሎ ኢና ንርኢ። ንኣብነት ኣብ ፍቕዲ 8 ድንጋጽ ዘይብሉ ህዝቢ ኮይኑ እዩ፣ ንስኻትኩም በይንኹም ኣብ ማእከል ሃገር ክትነብሩ ሲ እቶም ስፍራ ክሳብ ዘስኣን ቤት ኣብ ቤት ዝድርቡ፣ ግራትካ ናብ ግራት ዘቕርቡ ወይሎም። እቲ ቀዳማይ ወይሊ ሲ እቲ ናይ ሰብ ድንጋጽ ዘይብሉ ማለት እዩ። እቶም ካልኦት ክሳብ ቤት ዝስእኑስ እቶም ገሊኦም ንኹሉ ይግብትዎ ማለት እዩ። እቲ ካልኣይ ወይሊ ከዓኒ፣ ሶሪ፣ ኦኬ፣ ሶሪ፣ ስፔስ ኣብዚሕና መስለኒ ዶ? እቲ ካልኣይ ከዓ ቅንዕና ወይ ከዓ ጭውነት ኣልቦ ኮይኑ እቲ ህዝቢ፣ ቅንዕና ዘይብሉ ህዝቢ ኮይኑ፣ ፍርድን ምሕረትን ድንጋጽን ገዲፎም ከዓኒ ኣብ ግዜያዊ ተድላ ኣብ ስኽራን ዘድሃቡ ኮይኖም፣ እቶም ንብርቱዕ መስተ ክሰትዩ ወጋሕታ ኣንጊሆም ዝትንስኡ፣ ወይኒ ክሳብ ዘርስኖም ድማ ኣዝዮም ዘምስዩ ወይልኦም። እዚ እቲ ካልኣይ ወይሊ እዩ ማለት እዩ። ሳልሳይ ወይሊ ድማ ስስዐ፣ እከይ ግብርን ዝመልአ ህዝቢ ኮይኑ፣ ስሱዕ፣ ግሪዲ፣ እከይ ግብሪ ከዓ ዝመልኦ። እቶም ንኣበሳሲ ብገመድ ሓሶት፣ ንሓጢኣትካ ከም ብመጣምር ሰረገላ ዝስሕብዎስ ወይሎም። እዚኣቶም ሲ ኣበሳስ ብገመድ ሓሶት፣ ንሓጢኣት ከዓኒ ብመጣምር ሰረገላ ዝስሕብዎ፣ ሓጢኣት ክሳብ ክንዲ ዝብህጉ ኮይኖም፣ ስስዐን እከይ ግብሪ ዝመልኦ ህዝቢ ምስ ኮነ ወይልኦም ኢሉ ተዛሪቡ ማለት እዩ። ንዕቐት ዘይምእማንን ዝመልኦ ህዝቢ ከም ዝኾነ ከዓኒ ኢልዎም መስለኩም። ነቶም ነቢያት እንታይ ኢሎሞም? ንበዓል ኢሳያስ ማለት እዩ። ክንሪኦስ ይቐልጥፍ እስከ ትብለና ዘለኻ መቕፃዕቲ ተፈራሪሕና ዘለኻስ ክንሪኦ እንታይ ይግበር? እስከ ይቐልጥፍ ይምፃእ እስከ ክንሪኦ ኢሎሞ። ፈጢኑ ይግበር ምእንቲ ክንፈልጦ ድማ ምኽሪቲ ናይ እስራኤል ቅዱስ ትቕረብ ትምፃእ። እስከ ትምፃእ፣ እስከ የርእየና እንታይ ክገብር ዝብሉ ደፋራት ህዝቢ ኣብ መንጎኡ ከም ደሎም፣ ኣብ መንጎኦም ከም ደሎም ምስ ረኣየ ወይልኦም ኢሉ። ከም ግብረ መልሲ መቸስ ነቢያት ክንደይ ሽግር እዩ ዝሓልፎ። ንህዝቅኤል ሲ ብብላዕ እንዲ ብላዕ ንኣምላኽ ብላዕ ድብሎ ነይሩ። ብሓንቲ ወገንካ ክንዲዚ መዓልቲ ናይቲ ፍርዲ ስለ ዘሎ ብኣ ደቅስ። ናብቲ ሓንቲ ገጽካ ከዓ መሊስካ በቲ ሓንቲ ወገንካ ጥራይ ብኻልእ ከይትደቅስ፣ በቲ ሓንቲ ወገን ደቅስ ብሎ። ክሳብ ምድቃሶም ድበልዕዎ ተበትብ፣ እዚ ናትካ ኣቑሑትካ ተብትብ ትብል ከም ዘለኻ ላጌጅካ ቅርብ ንመርኮ ክኸዱ ከም ድኾኑ ሽግር ከም ድመጾም ክብሮም ከሎም ሲ they were a physical demonstration። ኣነ ትምህርቲ እየ፣ ንትምህርቲ እዮም ኮይኖም። ኢሳያስ ከዓ ነታ ነቢት ምስ ቀረባ ብስጋ ምስ ፈለጣሲ ጠኒሳ ኢሉ። ሽሙስ መን ኣውፃሉ ኢልዎ? ዋይ፣ ከምኡ ኢልካ ክፅውዖ ወድኻ? ማሄር ሸላል ሃሽባዝ ኢሎ። ማሄር ሸላል ሃሽባዝ፣ ንዓስኪ ከምኡ ኢልካ ኢኻ ትፅውዖ ኢልዎም። ንምንታይ መስለኩም? እቶም ህዝቢ እንታይ ይብሉ ነይሮም? ቀልጢፍካ ዝመት፣ ፈጢንካ ማርኽ፣ ንዓ ክብሎ፣ ከምኡ ኢሉ ክፅውዖ ማለት እዩ። ክፅውዖ ከሎ ከምኡ ኢልካ ፀዋዓዮ። ንምንታይ ደኣ ኢልካ ቀልጢፍካ ዝመት፣ ፈጢንካ ማርኽ ኢልካዮ? ፍርዲ ኣምላኽ ቀልጢፉ ክመጽእ እዩ ክብሉ። ንትምህርቲ እዮም ነይሮም። እቲ ህዝቢ ኮራፕት ድዩ? ኣብዚ ኩነት እዚስ ብልሽውና መራሕቲ መማለጃ ዝቕበሉ፣ መማለጃ ተቐቢሎም ንረሲእ ዘጽድቕዎ፣ ንጻድቕ ድማ ጽድቁ ዘሕድግዎ ወይልኦም። ኣብኡ ጽሒፍዎም ኣሎ። ወይልኦም፣ ወይልኦም፣ ወይልኦም ኢሉ ማለት እዩ። ሽዑ በታ ንጉስ እዝያ ዝሞተላ ዓመት ሲ ኣነ ንእግዚኣብሔር ኣብ በሪኽ ልዕል ዝበለ ዙፋን ተቐሚጡ ከሎ እንታይ ገበርክዎ? ረአኽዎ ኢሉ። ዘፈራት ልብሱ ነቲ መቕደስ መሊእዎ ነበረ። ሱራፌል ካ ቆይሞም ነበሩ ብለና። እቶም ሱራፌል ሽዱሽተ ክንፊ ነበሮም፣ ክልተ ነቲ እግሮም፣ ክልተ ድማ ንገጾም፣ በቲ ክልተ ከዓ እንታይ ይገብሩ? ይነፍሩ ነበሩ። ድምፂ እቶም ዘድህዩ ሱራፌል ከዓኒ እቲ መሰረት ንዳውቲ እንታይ ገበረ ኣለና? ኣንቀጥቀጠ። እቲ ሓደ ነቲ ሓደ እንታይ ኢልዎ? ቅዱስ፣ ቅዱስ፣ ቅዱስ እዩ እግዚኣብሔር ጎይታ ሰራዊት፣ ኩላ ምድሪ ከዓ ብክብሩ መሊኣ ኣላ ድብል ድምፂ ሰማዕኩ ይብለና። ኣብዚ እግዚኣብሔር ሲ ነቲ ቅዱስ እስራኤል ክንሪኦ ሳብ የሎ እስከ ድብልዎ ነበሩ። ካብቲ ቅዱስ ኣዝዮም ዝተፈልዩ ዝረኸሱ ኮይኖም ሲ ንእግዚኣብሔር ቅድስና ምስ ረኣየ ወይለይ ጠፋእኩ ኣነ እውን ምስኦም ኢሉ። ኣነ እውን ምስኦም። ስለዚ እግዚኣብሔር ኣምላኽ ብቅድስና ብኩሉ ናይ ባህሪ ቅድስናን ከምኡ እውን ጥራይ ዘይኮነ ብባህርያዊ ቅድስና ጥራይ ዘይኮነ ብንጽህና እውን ካባና ኣዝዩ ዝተፈለየ እዩ ኢና ንብል ዘለና ማለት እዩ። እግዚኣብሔር ዝተመስገነ ይኹን። ስለዚ ኣምላኽ ቅዱስ እዩ። ስለዚ ኢና እንታይ ዝደለየና ዘሎ? ውሉዱ ስለ ዝኾናስ ቅዱሳት ክንከውን ትእዛዝ ይብልና። ኣነ ቅዱስ ስለ ዝኾንኩ ሲ ንስኻትኩም ከዓ እንታይ ኩኑ ኢልዎም? ቅዱሳት ኩኑ ኢልና። ቅዱሳት ኩኑ። እግዚኣብሔር ቅዱስ እዩ ኢልና ጥራይ ክንሓልፎ ጽቡቕ እዩ ማለት እዩ። ቅድስና ሰብ እንታይ እዩ ኢልና ሕጂ ናባና ኢና ክንመጽእ ማለት እዩ። እሱ ደይኮነ እሞ እቲ ርእስትና ናትና እንዲ ናትና ዘይንገብር። እወ ብሓቂ ካብኡ ስለ ዝምንጩ ቅድስናና ከዓ ክንገብር። ቅድስና ኣብ ሰለስተ ከፊልካ ትሪኦ ትኽእል ኢኻ። ቀዳማይ እዚ ናይ ትምህርቲ ቴዎሎጂ ትምሃሮ ማለት እዩ። ፖዚሽናል ሳንክቲፊኬሽን ወይ ከዓ ፖዚሽናል ሆሊነስ ዝበሃል ካብ ኣምላኽ እንረኽቦ ቅድስና ኣሎ። ኣማኒ ምስ ኮነ ቅዱስ እዩ። ሳንቶ እዩ፣ ሴንት ተባሂሉ ክፅዋዕ ይኽእል። ኣማኒ ምስ ኮነ ቅዱስ እዩ። ፖዚሽናሊ ናይ ክርስቶስ ኢምፒውትድ ዝኾነ ራይቸስነስ ስለ ንለብስ፣ ናይ ክርስቶስ ጽድቂ ስለ ንለብስ ኣብ ቅድሚ ኣምላኽ ሲ ዊዛውት ግልቲ ኢልና ኣብቲ ናቱ ናይ ኣምላኽ ቤት ፍርድስ ጻድቕ ተባሂልና ስለ ንፍረድ ናይ ክርስቶስ ቅድስና ንለብስ ኢና። ስለዚ እንታይ ኢና ክንገብር? የስ፣ ፖዚሽናሊ ቅዱሳት ኢና ኢና ንብል ዘለና። ቀዳማይ መጽሓፍ ቅዱስ ከምኡ ኢሉ ስለ ዝነግረና ንሕና ቅዱሳት ኢና። ቀዳማይ ፖዚሽናል ሳንክቲፊኬሽን ክንርኢ ንኽእል ኢና። እዚ መጽሓፍ ቅዱስ ብብዙሕ ኣገላልጻ ይገልጾ እዩ። ብምሕጻብ ሓድሽ ልደት ብመንፈስ ቅዱስ እዩ ዘድሓነና ኢልና ኣሎ። ተሓጺብና ፒዩሪፋይድ ስለ ዝኾንና ቅዱሳት ኢና ማለት እዩ። ቅዱሳት ኢና። ቀዳማይ ቆሮንቶስ 6:11፣ ገሌኻትኩም ከምቶም ኣብ ሆሞሴክሹዋልስ፣ ከምቶም ኣመንዝራ፣ ካብኣቶም ከማን ኔርኩም ኢኹም ኢልዎ ማለት እዩ። ገሌኻትኩም ከምኣቶም ኔርኩም ኢኹም። ግናኸ ብስም ጎይታና የሱስ ክርስቶስ ብመንፈስ ኣምላኽ ተሓጺብኩም፣ ሽዑኸ ተቐዲስኩም፣ ጸዲቕኩም ኢኹም ይብለና። ሕጂ እዚ እቲ ኩነተ ህላወናትና እዩ። ፖዚሽናሊ ኩሉ ኣማኒ ኣብ ክርስቶስ ብዝመጸ ግዜ ምስ ራይቸስነስ፣ ምስ ምድሓና ብዝተሓዋወሰ መንገዲ ኣምላኽ ቅድስንኡ ይህበና እዩ ማለት እዩ። ስለዚ ቅዱሳት ኢና ንኸውን። ንሰብ ቆሮንጦስ ቅዱሳት ይብሎምሽ፣ ከም ኣብ ቆሮንጦስ ዝበለ ስሕተት፣ ከም ኣብ ቆሮንጦስ ዝበለ ናይ ሞራል and other impurities ዘለዎም ሰባት የለን ክትብል ትኽእል ኢኻ ማለት እዩ። ኣዝዩ ሕንክርክር ዝበለ እዩ ነይሩ። ግን ሃዋርያ ጳውሎስ ክጽውዖም ከሎ እንታይ ይብሎም? ቅዱሳት ኢሉ ይጽውዖም። ወስኽ ኣቢሉ ግን ቅዱሳት ንምዃን እንታይ ትኾኑ? ተጸውዑ። ቅዱሳት እዮም። ቅዱሳት ክኾኑ ከዓ እንታይ ኮይኖም? ተጸዊዖም ዘለዉ ኢሉ ይነግሮም እዩ ማለት እዩ። ስለዚ ኣብ መንጎ እቲ sin is cancelled ምስ በልናስ፣ ንሕና ኣብ መንጎኡ ኮንከሪንግ ሲን፣ ሓጢኣት ከዓ ክንስዕሮ፣ ሓጢኣት ተደምሲሱ እዩ ምሽ ትብል? ጽሩይ ኮይነ እየ ምስ በለ፣ ኣብ ንስኻ ከዓኒ ንሓጢኣት ክትስዕሮ ኸዓ ትሕተት ኢኻ። ስለዚ ካብ ቅዱስ ናብራ ክንነብር የሱስ ክርስቶስ ሓጢኣትና ጸይርዎ እዩ። He bore our sin እንድሕር ኢልና፣ ኪሊንግ ሲን ግን ናትና ግደ እዩ ዝኸውን ማለት እዩ። ኣብታ ዘንበብናያ ኣብ ቀዳማይ መልእኽቲ ጴጥሮስ እንድሕር ገንጺልና፣ ቀዳማይ መልእኽቲ ጴጥሮስ ምዕራፍ 1፣ እሞ ፖዚሽናሊ ኣነ ቅዱስ እየ እንተ ኢለ፣ ቅዱስ እየ፣ ፖዚሽናሊ ሓጢኣት ትበሃል የብለይን፣ ኣምላኽሲ my sin is all cancelled ምስ በልኩስ፣ ባት ኣምላኽ ከዓ እንታይ ይብለኒ መስለኩም? Conquering sin is yours ይብለና። ስለዚ ሓጢኣት ክትስዕሮ ሕጂ ኣብቲ ናብራኻ ሓጢኣት እናሰዓርካ ክትከይድ፣ ኣምላኽ እንተ ደኣ ንሓጢኣተይ ኩሉ ኣብ ነፍሱ ጸይርዎ ኮይኑ፣ ሓጢኣት ክቐትሎ ግን ኣምላኽ ደልየኒ ማለት እዩ። እንዳቐተልክዎ ክነብር ግን ይደልየኒ። መንፈስ ቅዱስ ይረድኣካ እዩ። በቲ ኣባኻትኩም ዘሎ መንፈስ ነቲ ኣብ ስጋና ዘሎ ሓጢኣት ምእንቲ ክንቀትሎ፣ ክትቀትልዎ ኢሉ ይምዕደና እዩ ማለት እዩ። ኣብ ሮሜ ምዕራፍ 8 ደሎ። ግን ኣብ ቀዳማይ ቆሮንጦስ እንተ ኢልና፣ ብዛዕባ እዚ ቅድስና ክዛረብ እንከሎስ፣ ብዛዕባ ቅድስና ክዛረብ እንከሎስ፣ ቅዱሳት ኩኑ ምሽ ኢልና ኣንቢብና ኣለና ኣብቲ ቀዳማይ ጴጥሮስ ምዕራፍ 1፣ ኣምላኽ ቅዱስ እዩ እሞ ቅዱሳት ኩኑ ኢሉ። ብድሕሪኡስ እንታይ ኢሉ ይዛረበና መስለኩም? ኣብ 19፣ ካብቲ ካብ ኣቦታትኩም እተቐበልኩሞ ከንቱ ንብረት ከም ብሓድሽ፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል ብክቡር ደም ክርስቶስ እምበር ብጠፋእ ነገር ብብሩር ወይስ ብወርቂ ከም እንታይ ዘይኮንኩም፣ ከም ዘይደሓንኩም። ኣሕዋተይ፣ እታ ኢምፋሲስ ኣብዚ እያ ዘላ። ንምንታይ ዲና ቅዱሳት ክንከውን ንሕተት ዘለና? ተዓዲግካ ስለ ዝኾንካ። ክትድሕንሲ ከማን ብኽቡር ንብረት። ሓደ ሰብኣይሲ፣ ንሕና እዚ ራንሳም ምኽፋል፣ እዚ ንዝተማረኸ ወይ ንዝተታሕዘካ ምኽፋል ኣጸቢቕና ንፈልጦ ኢና፣ ሓቂ ዶ? ክንደይ መሪር ከም ዝኾነ። ጠልጠል ዝበለ ህይወት ኢኻ ትሓልፍ፣ ቀልጢፍካ ክትከፍላ ከኣ። ቆሎቱን ኢልካ ካብ ድምፂ ከምፂኻ ትኸፍሎ ኢኻ። ንምንታይ? ሰብካ ስለ ዝሓዙልካ። ሰበይቱ ከምኣ ገይሮም ሒዞምሉሲ፣ ድኽፈል ከፊሉ ምስ ኣውጻስ፣ ውፅእ ምስ በለት፣ ቻው ኢላቶ ተኸይዳ። እንታይ ይስምዖ ኸውን እቲ ሰብ ማለት እዩ? ናብ ካልእ ሰብኣይ ተኸይዳ ማለት እዩ። ዋይ፣ ኣታ የሱስ ክርስቶስ፣ ኣምላኽ ከኣ ብክርስቶስ ብኽቡር ደም ገይሩስ እንታይ ገይርና እዩ? ዓዲግና። እንታይ ምእንቲ ክንኮኖ? ናቱ ምእንቲ ክንኮኖ። ሕጂ ዘይቅዱስ ናብራ ክትነብር ከለኻስ ጥልመት እዩ። ልክዕ ከምታ ኣምላኽሲ ሰበይቱስ ከፊሉ ድወሃብ ደዩ ሂቦ ምስ ኣውጻስ፣ ቻው በል ባዕልኻ ትፈልጥ ተላቶ፣ ሕጂ ደኣ ወፂአ እንዴ ተላቶ፣ እንታይ ዓይነት ስሙዕ ብሰብ ደረጃ ከማን ሕሰብዎ። ኣቶም ኣሕዋተይ ይብለና ኣሎ፣ ብኽቡር ንብረት ኢኹም ተዓዲግኩም፣ ብዘይጠፍእ ነገር፣ ብወርቅን ብሩርን ከማን ኣይኮነን። ብደም የሱስ ክርስቶስ ኢኹም ተዓዲግኩም። ስለዚ ቅዱሳት ኩኑ፣ ናተይ ምእንቲ ክትኮኑ፣ ዝተፈለየ ንዓይ ምእንቲ ክትኮኑ ኢሉስ ሓደራ ሂብና እዩ ማለት እዩ። ኣብዚኣ ኣርእስቲ እዚኣስ ኣጸቢቕና ኢምፋሳይዝ ክንገብር ይግባኣና። ኣብታ ክዛረበላ ደልየ ዘለኹ ሕጂ ግን ኣነስ ኣምላኽሲ ፖዚሽናሊ እንታይ ገይርኒ? ቅዱስ ገይርኒ እዩ ምስ በልናስ፣ እንታይ ይብለና? ዝደሓንኩም ከም ዝደሓንኩም ሲ ዝትፈልጡ ኢኹም ይብለና። እዚ ዋና ኣለኒ እሞ ሕጂ ስለ ዝተዓደኩ እየ ብቅዱስ ናብራ ክነብር። It's a great responsibility ማለት እዩ። ካብኡ ቀጽል ኣቢሉ ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን ግና ምእንታኻትኩም ተጋሃደ። ንስኻትኩም እምነትኩምን ተስፋኹምን ናብ ኣምላኽ ምእንቲ ክኸውን በቲ ካብ ምዉታት ዘተንስኦ ክብሪ እውን ዝሃቦ ኣምላኽ ኣሚንኩም ኣለኹም። ብህያው ንዘለኣለም ብዝነብር ቃል ኣምላኽ ካብ ዘይጠፍእ ዘርኢ እምበር ካብ ጥፋእ ዘርኢ ኣይኮንኩምን ከም ብሓድሽ እተወለድኩም። ኣብቲ ልዕሊኣ ደላ ዶ ከንብባ? ካብቲ ካብ ኣቦታትኩም እተቐበልኩሞ፣ is it in chapter 2? ካብቲ ጥቕሲ 15? እወ፣ no። እዚ ሕጂ ዘንበብክዎ እዩ ንሱ። ብጠፋኢ ብሩር ወገር ከም ብሓድሽ ትፈልጡ ኢኹም ምስ በለ፣ I think ቀዳማይ ጴጥሮስ እንደ ዘንብብ ዘለኹ፣ እንታይ ድየ ክብል ኢለ? ኣብኡ ድሓን እቲ ሓሳባት ክነግረኩም ክንረኽባ ንኽእል ኢና ማለት እዩ። ንሓጢኣት ሞይትናስ ምሽ ትብል ኣላ ኣብኡ? ክልተ ክንደይ? ሪኢኻ? ፕሮፌሰር ረኺቡ ጽቡቕ። ጎይታ ባረካ። ምዕራፍ 2 እያ ደላ፣ ሓቂ ዶ? ኣብ 2:24። ሓሳበይ ክትጥርንፋ እንታይ እየ ክብል ደልየ መስለኩም? ንሕና እንታይ ኮይና ኢና? ፖዚሽናሊ ቅዱሳት ኮይና ኢና ኢና ንብል ዘለና። ግን ኣብ ናብራና ኸዓ ብቅድስና ክንነብር ስንሕተት ከም ዝኾና ኣብ ክልተ ክንደይ ደላ? 24 ሲ ንሓጢኣት እንታይ ጌርና ማለት እዩ? መዊትናስ ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስግኡ ኣብ ዕንጨይቲ እንታይ ገበሮ? ኦኬ፣ የሱስ ክርስቶስ ሓጢኣትና ጾሮ፣ ሓጢኣትና ወሰዶ ምስ በለናስ፣ ንስኻትኩም ከዓ ሓጢኣት ቅተልዎ። ንምንታይ ኢሉ እዩ የሱስ ክርስቶስ ሓጢኣተይ ጼርዎ እንተልካስ፣ ንስኻ ንሓጢኣት ክትመውት ምእንቲ፣ ሓጢኣት ምእንቲ ሲን ኪሊንግ ናትና ጊዳ ከም ዝኾነ፣ ንስኻ ንሓጢኣት ሞይትካስ ንጽድቂ ምእንቲ ክትነብር ኢሉ እዩ ከምኡ ገይሩ። ክርስቶስ ሲ ዝዓደገና፣ ዋጋ ዝኸፈለና። ኣብቲ ምዕራፍ 2 ዓዲጉኩም ዋናኹም ኮይኑ ድኽንፈል ከፊሉ፣ ብጠፋኢ ንብረት ከማን ኣይኮነን፣ ብብሩር ብወርቂ ኣይኮነን፣ ብደሙ ዓዲጉኩም እዩ ይብለና ማለት እዩ። ሕጂ እንታይ እታ ትራንዚሽን ዘላ መስለኩም? ቀዳማይ positionally I am sanctified፣ positional holiness ኣለኒ፣ ቅዱስ እየ ኣነ ኢልካ ምስ ጀመርካስ፣ ሽዕኡ ፕራክቲካል ሳንክቲፊኬሽን ከዓ ኣብ ህይወት ዘመንና እናወሰኸ ዝኸይድ ማለት እዩ። እናመልአ ዝኸይድ ቅድስና ናይ ህይወት ኣብ መንፈሳዊ ጉዕዞና ከም ካብ መንፈስ ጎይታ ካብ ክብሪ ናብ ክብሪ እንዳዓበና እንኸደሉ ቅድስና ግን ኣሎ። ኣብ ካልኣይ ቆሮንጦስ ምዕራፍ 7:1፣ this is called practical sanctification። ኣብ ናብራና ሓጢኣት እንዳሰዓርና እንኸደሉ ዓይነት ሳንክቲፊኬሽን ኢና ሕጂ ከም ባህሊ ከነማዕብሎ ደሊና ዘለና ማለት እዩ። ኣብ ኣመንቲ ሲ ጎይታ ዝዓደጎም ስለ ዝኾኑ፣ ደሙ ሂቡ፣ ደሙ ኣፍሲሱ ዝዓደጎም ስለ ዝኾኑ ሲ ኣብ ኣመንቲ እሱ ገይሩ ቅዱሳት ገይሩ ምስ ጀመረናስ ብድሕሪኡ ከም ባህሊ ካብ ባህሪና ዝተላዕለ ማለት እዩ። ካብቲ ባህሪና ዝተላዕለ፣ ካብ ኣምላኽ ብዝተላዕለ መንገዲ፣ ካብቲ ዝኾንናዮ ብዝተላዕለ መንገዲ ብቅድስና ክንነብር ኣምላኽ ይደሊ እዩ። ቅድስና ክንመልእ ኣምላኽ ይደሊ። ካልኣይ ቆሮንጦስ 7:1፣ እምበኣር እስከ ኣቶም ፍቁራተይ፣ እዚ ተስፋታት እዚ ካብ ዝህልወና ብፍርሃት ኣምላኽ ቅድስና እንታይ እናገበርና? እናመላእና። ቅድስና እንታይ ይገብር እዩ? ይመልእ። ምሽ ቅዱስ የልካኒ? እወ፣ ፖዚሽናሊ ዳ ቅዱስ ኢኻ። ክርስቶስ ብዝገበረልካ ቅዱስ እዩ። ካብኡ ጀምር እሞ ቅድስና እንዳመልኣካ፣ ሓጢኣት ኣብ ስጋኻ እንዳቐተልካዮ ግን ኪድ ኣይትጥለም። ኣምላኽ ዓዲግና ስለ ዝኾነ። ከምኡ እኮ እዩ ዝብሎም ዘሎ። ኣምላኽ ዓዲጉኩም እዩ። ብጠፋእ ንብረት ከማን ደይኮነ ተዓዲግኩም ዘለኹም ይብለና ማለት እዩ። ከፊሉ ሂብካስ ናብ ካልእ ክትከይድ? That's why ኣምላኽ ኣነ ቀና ኣምላኽ እየ ድብል ማለት እዩ። ኣብ ሮሜ ምዕራፍ 6፣ ኣብ ሮሜ ምዕራፍ 6 ካብ 19፣ ሮሜ ብዙሕ ግዜ ብዛዕባ እዚ ኩነታት እዚ ይዛረብ እዩ። ሮሜ ምዕራፍ 6። ኦኬ፣ ኣብ ሮሜ ምዕራፍ 6፣ ሮሜ ምዕራፍ 6 ኣብኡ እንታይ ኢሉና ኣሎ መስለኩም? ስለዚ ስለ ድኻም፣ ኣብ ጥቕሲ 19፣ ስለ ድኻም ስጋኹም በዘራርባ ሰብ እዛረብ ኣለኹ። ኣለና ድኻም ስጋ። ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም ቀደም፣ ከምቲ ቀደም ከም ዝወፈኹም፣ ከምኡ ድማ ሕጂ ንጽድቅን ናብ ቅድስና ዝግዛእ ኣካላትኩም እንታይ ግበሩ? ወፍዩ። ኣምላኽ እዚኣ ክንገብር ይጽበየና እዩ። ከምቲ ቀደም ከም ዝነበርኩሞ፣ ሕጂ ንጽድቂ ክትውፍይ፣ ብጽድቂ ክትነብርሲ ክትውስን የድልየካ እዩ። እንታይ እየ ክገብር? ፕራክቲካልስ እንታይ እየ ክገብር ዘለኒ? ንሱ ምናልባት ሰፊሕ ኣርእስቲ ግን ንእሽተይ ክንዛረብ ንኽእል ንኸውን ኢና ኣብኡ እውን። ስለዚ እንታይ ኢና ንብል ዘለና? ከምኡ ወፊ። መወዳእትኡ ሞት ስለ ዝኾነ፣ በዚ ሎሚ እትሓፍርሉ ዘለኹም እንተዘይኮኑስ፣ በቲ ግዜ እቲ እንታይ ፍሪኡ ነይሩኩም ኢሉ። ዓስቢ ሓጢኣት ሞት እዩ። ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጸኹም፣ ብሓቂ ኣምላኽ ካብ ሓጢኣት ሓራ ኣውጺኡና እዩ። Because you are under grace, no sin will master you. ኣብ ትሕቲ ጸጋ ስለ ዝኾናስ፣ ከም ጎይታ፣ ከም ገዛኢ ሓጢኣት ክመልከን፣ ፈጺማ እዚኣ ኣመለይ እንድያ። ካብዚኣ እኳ ኣነ ድላቐቕ ፍጹም፣ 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 ወይለይ፣ ኣንታ ሓጢኣት ምእንቲ ባርያ ከይገብረካ እኮ እዩ ሓራ ጌርካ ደሎ። ከመይ ጌርካ ከምኡ ትላላ? ኖ፣ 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 ኖ። በዚኣ ኣይትምጻኒ፣ እዚኣ ናተይ ኣመለያ። When you come to Christ፣ እዚ ኣብ ክርስቶስ ምስ መጻኻስ ዘይትገድፋ፣ ዘይትጋደልከ፣ ከምኡ ትብል ከመይ ጌርካ? እዚ you are not in a position፣ ጌጋ ኢኻ ደለኻ። ኣብታ ደለናያሲ ክንከውን ኣይግባኣናን እዩ። ሓጢኣት ባርያ ኣይገብረካን እዩ። Because you are under grace now. ማስተር ዝገብረና፣ ባርያ ዝገብረና፣ ከም ድሌቱ ናብዚ ናብዚ ዝዝውረና ሓጢኣት የለን። ሓጢኣት ይለግበና ዶ? እወ። ሓጢኣት ይድክመና ዶ? እወ። ግን ጎይታናስ ኣይኮነን። ጎይታና ዘይኮነ፣ ሓጢኣት ተገይርኩም፣ ካብ ሓጢኣት ኣይኮንና ኢና ብለና። ሓራ ወፂና ኢና። ኣሜን። ሽዑ እሞ ሓጢኣት ኣይንገብር ኢና ኣይኮነን። ካብ ሓጢኣት ሓራ ስለ ዝወፀኹም፣ ንኣምላኽ ስለ እተገዛእኩሞ፣ እዚ ግን የድልየና እዩ። ፍሬኹም ንጽድቂ ኮይኑ ኣሎ። እዚ ፍረ እዚ ግን ንሕና ኩሉ ግዜ እንዳነበርናዮ ጽድቂ እንዳመልኣና ንነብር። ሕጂ ስለዚ እንታይ የድልየና እዩ ማለትኩም? ብጀካ እቲ positional sanctification or positional holiness, practical sanctification ንሕትት ኢና ማለት እዩ። ጽድቂ ግበር ድብል ኣብ መጽሓፍ ቅዱስ መሊእ። ጻድቕ ኢኻ፣ ጽድቂ ኸዓ ግበር፣ ጽድቂ ግበር ድብል መሊእ እዩ ማለት እዩ። ጽድቂ ሰናይ ግብሪ ብዘመልክት መንገዲ፣ because you are justified፣ ኣብ ቅድሚ ኣምላኽ ጽድቂ ስለ ዝረኸብካ። ካልእ ሳልሳይ ዓይነት ጽድቂ፣ እዛ መንጎ ደላ ሊንክ ትገብሮ፣ እታ progressive sanctification ትበሃል። እናማዕበለት እናመልአት እትኸይድ ጽድቅን ቅድስናን ኢልና ንገልጻ ዘለና፣ ንሳ ማእከለይቲ እያ። ካብቲኣ ተበጊሳ ነታ ትመጽእ ዘለኻ እንታይ ትገብራ እያ? ተተሓሕዛ እያ። ንምንታይ ብዘይ ጽድቂ ንኣምላኽ ዝርእየ የለን ይብለና ማለት እዩ። እንታይ መስለኩም? እታ ሳልሰይቲ ግን ultimate sanctification, ultimate holiness ግን ሕጂ ኣብዚ ምድሪ እዚ ኣቺቭ ዘይንገብሮ ዳሕራይ እንረኽቦ ዓይነት ቅድስና ግን ኣሎ። ዕብራውያን ምዕራፍ 12። ስለዚ ሳንክቲፊኬሽን ኣብ ክንደይ ከፊልናየን? ኣብ ሰለስተ። Positional, practical, ultimate። ኣልቲሜት ግን ኣላ። ጌና ኣብ ሞት ናይ ነፍስና፣ ኣብ ጎይታ ምምጻእ ስጋና ኸ፣ ሬዝራክሽን ከ፣ ኣብ ትንሳኤ ኸ ናይ ስጋና the whole sanctification ክንረክብ ኢና ማለት እዩ። ሓጢኣት ኣበር ዘይለግቦ ሰብ ክትከውን ኢኻ ሽዑ። ፍጹም ፐርፌክት ዝኾነ። ነዚ ኩነት ህላወ ንክገልጽ ሲ፣ ናብ መናፍስቲ እቶም እንታይ ፍጹማንን ጻድቃንን ኢኹም ዝበጻሕኩም ኣለና። እቲ ንኸዶ ከምኡ እዩ። ራእይ 12፣ 21፣ 17። ፍጹም እዚኣቶም ኢሉ ክገልጾም ከሎ ንዓታቶም፣ እዚኣቶም እዞም ቅዱሳት እዚኣቶም ሓጢኣት ዘይቀርቦም ከም ዝኾነ ይዛረብ። ቀዳማይ ዮሃንስ 3:2፣ ንዕኡ ከም እንመስል ናብኡ ምስ ተጋሃድና ንዕኡ ንመስል ኢና። ስለዚ ሽዑ ፐርፌክት ዝኾነ ሆሊነስ ከዓ ክህልወና እዩ። ሕጂ ግን ኣብዚ ምድሪ እዚ ቅድስና እናመላእና ክንከይድ፣ ብፍርሃት ኣምላኽ ክንከይድ ግና፣ ኣምላኽ ይምዕደና ኣሎ፣ ይማሕፀነና ኣሎ ማለት እዩ። እሞ what exactly እንታይ እየ ክገብር? እሞ ክዛረብ ክንውድእ ኢና። እንታይ እየ ክገብር? እሞ እንታይ እየ ክገብር? ፕራክቲካልስ እንታይ ንገብር? ከም ሕብረተሰብ፣ ከም ኣመንቲ ሓንቲ ንልየላ ባህሪ ንቅድስና እሞ ትሮፖ ሊንኬጅ ዘለዋ ሕልናኻ ምስማዕ እያ። ሕልናኻ ምስማዕ እያ። ሓደ ጸሓፊ ሲ እንታይ ንመስለኩም? "What good is it for thee or for you that none knows what is done?" Nobody knows what is done. ግን what good is it? እንታይ ጠቕመካ እሞ? When you know it yourself ማለት። ሕልና ሲ እንታይ ዝገብር መስለኩም? ሕልናኻ ሲ፣ ሕልና ኣብ በይንና ሲ ንሕልናናስ ክንእዘዝ ክንክእል። ኣምላኽ ኣሎ። ሕልና ኸዓ ኣብኡ ከም ሓደ ሶፍትዌር ኣብኡ እትልና ኣሎ ማለት እዩ። ሕጂ ኣብ በይንና እንገብሮስ ንሕልናና እንድሕር ንእዘዝ ኣለና ኮይና፣ ኣብ ቅድሚ ኣምላኽ ሰናይ ሕልና ክህልወና እንድሕር ንነብር ኣለና፣ ቅዱሳት ኢና ማለት እዩ። ፕሮግሬሲቭ ሳንክቲፊኬሽን ንኸይድ ኢና። ንምንታይ መስለኩም? ኣብታ በይንና ኣነ ቅዱስ ቅዱስ ክፃወት እኽእል እየ። ከማይ ከማን የለ። ኣብ ገዛይ፣ ኣብ ስራሐይ፣ ኣብ በይነይ ሰብ ደይርእየኒ ከለኹ ሻዕ ኣምላኽ ክድግፈና ሲ ሻዕ እያ እታ ቅድስና ትረኣይ። ኣብ ንሕልናኻ ክትእዘዞ ከለኻ እምበኣር ከም ባህሊ ኣምላኽ ሕልናና ዝነጽሐ ሕልና መቸስ ኣምላኽ ሂብና ኣሎ ማለት ከምቶም ዓለማውያን ከማን ኣይኮነን። ዝነጽሐ ሕልና ኣምላኽ ሂብና ስለ ዘሎስ ሕልናና ናይ ምስማዕ ባህሊ ነጥሪ። ሕልና ኣለርት ክገብረና ከሎ ጌጋ እያ፣ ጌጋ እያ፣ ጌጋ እያ ክብለና ከሎ ሕልናኻ ይነግረካ እዩ፣ ይውላዓልካ እዩ። ብቻ ግደፍ፣ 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 ግደፍ ይብለካ፣ ዎርን ይገብረካ እዩ። ሽዑ ንሕልናኻ ምስማዕ ባህሊ እንድሕር ኣጥሪና ከም ካልቸር ሲ ሕጂ ንሕልናና ምስማዕ እንታይ ካልቸር እንድሕር ኢልናስ እንታይ ዝግበር ኣለዎ እዩ እንድሕር ኢልና፣ እወ ፖዚሽናሊ ፕራክቲካሊ ነዚ ቅዱስ ናብራ ክትነብር ካብ ዝድግፉኻ ነገራት ሲ ንሕልናኻ ስማዕ፣ ንሕልናና ንስማዕ እዩ። ሕልናና ንስማዕ እዩ። እዋ እሞ ሕልና ደኣ ኩሉ ግዜ ጽቡቕ ድዩ? እወ ድሓን ንሕልናኻ ቃልካ ሓቂ ብቓልካ ቀድሶም ምሽ ዝብል ቃል ኣምላኽ ናይ ምቕዳስ ባህሪ ስለ ዘለዎ ኣብቲ ሕልናና ሲ ነቲ ሕልና ሻርፕ ዝኾነ ሕልና ንክህልዎ ብቓል ኣምላኽ እንዳተመልአ ከም ዝኸይድ ክርኢ ኢና ማለት እዩ። እምበኣር ከም ባህሊ ሓደ ክንገብሮ ዝግባኣና ከም ባህሊ ሲ ንሕልናና ንስማዕ፣ ንሕልናና ምስማዕ። ግደ ሕልና ኣብ ቅድስና ንእሽተይ ነዚኣ ተዛሪበ ክውድእ እየ ማለት እዩ። ዋት ፕራክቲካል እንታይ እየ እሞ ክገብር? እንታይ ክትብለና ዘለኻ ተልካ? ኖ፣ ምናልባት እዚኣ ክትጠቕመና ትኽእል እያ። ቃል ኣምላኽ ከዓ ከምኡ እዩ ዝብል እሞ ግደ ሕልና ኣብ ቅድስና፣ ቅድስናና፣ ንሕልናና እንዳሰማዕና ንኸይድ ማለት እዩ። ንሕልና ከም ባህሊ ሕልና ንስማዕ። ሕልና እንታይ እዩ እንተኢልና፣ ሕልና መስትያት ነፍሲ እዩ። The soul's reflection on itself ማለት እዩ። Or the ability to know itself ማለት እዩ። ነፍስኻስ ንገዛእ ርእሳ ናይ ምፍላጥ ተኽእሎ እዩ። መቸስ፣ መዝገበ ቃላት ናይ ወንጌላውያን፣ ስነ መለኮት ማለት እዩ፣ Dictionary of Theological፣ ናይ እዞም ናይ ወንጌላውያን ማለት እዩ፣ ኢቫንጀሊካል ቴዎሎጂ። ኣብኡ እንታይ ኢሉ ገሊፅዋ መስለኩም? መዝገበ ቃላት ወንጌላውያን ስነ መለኮት ሕልና ማለት ቁኑዕን ጌጋን እትፈልየሉ ዓቕሚ እዩ። It's a faculty of our soul። ሓደ ዓቕሚ ቁኑዕን ጌጋን እትፈልየሉ ዓቕሚ እዩ። እዚ ዓቕሚ እዚ ሰብ ቁኑዕ እዩ ኢሉ ንዝኣመነሉ መቸስ ክትኣምነሉ ኣለካ። You cannot live beyond what you understand or you cannot obey beyond what you understand። ልዕሊ እቲ ትፈልጦ ንኣምላኽ ክትእዘዞ ኣይትኽእልን ኢኻ። ሓቂ ኢልካ ዳኣመንካሉ ሕልናኻ ንዑ እዩ ጌጋ ድብለካ ማለት እዩ። ንምንታይ? ሕልና ምስ ፍልጠት ብጣዕሚ ይተሓሓዝ እዩ። ብጣዕሚ ምትሓሓዛት ኣሎ። ክንድቲ ዝፈለጥናዮ ኢና ክንድዑ ሕልናና እንታይ ዝኸውን? ሻርፕ ድኸውን ማለት እዩ። ሕልናና ምእንቲ ክነገረና ሲ ሕልና ቁኑዕን ጌጋን እንፈለልዩ ዓቕሚ እዩ። እዚ ዓቕሚ እዚ ሰብ ቁኑዕ እዩ ኢሉ ንዝኣመነሉ ንክገብር ግበሮ ይብለካ። ሕልናኻ እንታይ ይብለካ? እዚኣ ጽብቕቲ እያ ግበራ፣ እዚኣ ጽብቕቲ እያ ግበራ፣ ኣምላኽ ክሕጎስ ይብለካ ማለት እዩ። ሕልናኻ ንክገብር ዝድርኽ፣ ጌጋ ኢሉ ንዝኣመነሉ ንኸወግድ ዝድርኽካ፣ ጌጋ እንተኮይኑ ከዓ ግደፍ ይብለካ። መንእሰይ ምስ ጓል፣ ከተዕልል ናብ ዓራት እንድሕር ትቀራረብ ኣለኻ ዋላ ትኾፍ ትብለሉስ ወሳኒ እዩ። When it's not public፣ ኣብ ካልእ ኣብ ጽምው ዝበለ እሞ እንድሕር ኮይኑ እሞ ድማ ኣብ ዓራት ድሕር ጽግዕ ጽግዕ ኢልካ It's a red alert area። ሓቂ ዶ? እቲ ኤርያ ንባዕሉ ሲ ሕልናኻ ይድውል እዩ፣ ይነግረካ እዩ። ሕልናኻ ስማዕ። In that moment ሕልናኻ ስማዕ እዩ። ምናልባት ንኣምላኽ ምእዛዝ ደንዚዙ እንተሎ ኮይኑ፣ ክፉእ ክትገብር እንከለኻ ብጣዕሚ ሕልናና ይዛረበና እዩ። ሕልናና ይነግረና እዩ፣ ይውልዕ እዩ። ስለዚ ጌጋ ንክንፈልጥ እውን ይነግረና እዩ ማለት እዩ። ስለዚ እንታይ ኢልና ኣሎ? ጌጋ ኢሉ ንዝኣመነሉ ንኸወግድ ከዓ ዝድርኽ ዓቕሚ እዩ። ሽዑ ኣብቲ ዝተፈጸመ ግብሪ ከዓ ምስ ገበርካዮ ከዓ ቁኑዕ እንተኮይኑ ይንእደካ እዩ። እቲ ሕልንኦም ሲ ወይ ከዓ እቲ ሓሳቦ ነንሕድሕዱ እንታይ ተገበረ፣ እንታይ ገበረ ብለና? እናተኻሰሰ ይብለና። ይኸሰካ እኮ እዩ ሕልና። ናብኡ ክንመጽእ ኢና። ስለዚ ጌጋ ምስ ትገብር ከዓ ጌጋ ኢሉ ዝኸስስ እዩ ሕልና። ክንዓብጦ ከነጉድሞ ዝከኣል እኳ እንተኾነ ኣብ መጨረሽትኡ ግን ሕልናና ምስቲ ፈጣሪ እዩ ዝውግን፣ ምስ ኣምላኽ እዩ ዝውግን። ኣብ መጨረሽትኡ ቀዳማይ ምስክር እወ ገበነኛ ኢኻ ዝብለካ ሕልናኻ እዩ። ባዕላ ነፍስኻ ኢኻ ትብለካ፣ እወ ጌርካያ ኢኻ ትብለካ። ኣብ ፍርዲ ወላ ሓደ ሰብ ኣይረኣየካን፣ ወላ ሓንቲ ይጥቀም። መንፈሳውያን ስለ ዝኾና ኣብ ቅድሚ ኣምላኽ ስለ ንመላለስ ሕልናኻ ትርእየካ ኣላ፣ ባዕልኻ ትርእዮ ኣለኻ፣ ትገብሮ ዘለኻ ትፈልጦ ኢኻ ንስኻ ትገብሮ። ካልኦት ዋላ ኣይረኣዩ። ንሕልናና ክንሰምዖ ክንጅምር እንከለና ኣብ ኩሉ ኣቱም ኣሕዋተይ ሓሶት ትላመዳ እኮ ኢኻ። ምስ ደገምካያ፣ ምስ ደገምካያ፣ ምስ ደገምካያ ዋላ ኣብ ቅድሚ ስድራኻ የለን በልዮ፣ የለን በልዮ፣ የለን በልዮ፣ ደኺመ ኣለኹ ሕጂ ክትብል ከለኻ እቲ ሕልናኻ እንታይ ይገብር? እዋይ ሕርኽርኽ እንድያ ትብለካ። ሕርኽርኽ፣ ሕርኽርኽ፣ ድቃስ ትኸለካ ሕልናኻ። ሽዑ ክትላመዳ የብልካ። ነዚኣ እንዶ ንግደፋ፣ ነዚኣ ሲ ሕልናይ ሲ I have to፣ ሕልናይ ክሰምዖ ክኽእል ኣለኒ። Then that perfection will come። ኣምላኽ ስምረት ናይ ኣምላኽ ዘለዎ ቅዱስ ዝኾነ ናብራ ክንነብር ሲ ንኽእል ኢና። ሕልናና ንስምዓዮ። ሕልና ማለት ካብ ክልተ ናይ ላቲን ቃላት ዝወፀ ኮይኑ ኮን ሰይረ ወይ ከዓ ሲንታ፣ ሲንታ ትፈልጦ ኢኹም፣ it's knowledge። ኮን ከዓ together ማለት እዩ። ኮ knowledge። ሕጂ ሕልና ማለት it's a knowledge together with oneself ማለት እዩ። ስለዚ ብጣዕሚ ምስ ፍልጠት ዝኸይድ እዩ። ብዕብራይስጢ ለብ ይብሎ ማለት እዩ። ሕልና ዘመልክት ቃል ልቢ እዩ። ፍርዖን ልቡ ኣትረረ፣ ሕልኑ ኣትረረ ኢልካ ክትሰምዖ ትኽእል ኢኻ። ሕልና ምስ ፍልጠት ዝተዛመደ እዩ። ስለዚ ሕልናና ብሓቀኛ ሓበሬታ ክንመልኦ ኣሎና ማለት እዩ። ሰብ ልዕሊ እቲ ዝፈልጦ ክእዘዝ ኣይክእልን እዩ። ልዕሊ እቲ ንፈልጦ ክንእዘዝ ኣይንኽእልን። ሃዋርያ ጳውሎስ ሰብ ቆሮንጦስ ብጣዕሚ እዮም ዝሓምይዎ ነይሮም። እዚ ኣይ ከምዚ እንዲ፣ ኣይ ከምዚ እንዲ፣ ኣይ ከምዚ እንዲ፣ ኣይ ከምዚ እንዲ ኢሎም ወረ ብጣዕሚ ብዛዕባኡ ደይኮነ ወረ ይዛረቡ እዮም። ግን እንታይ ኢሉ መስለኩም? ኣብ ቆሮንጦስ ክዛረብ ከሎ ካልኣይ ቆሮንጦስ 1:12 ትምክሕትና ሲ ኢሉ ብጥበብ ስጋ ዘይኮነ ብጸጋ ኣምላኽ ከም እተመራሕና ንሕና ኣብዛ ዓለም እዚኣን መናዳ ባኻትኩም ብቅድስና ኣምላኽን ንጽህንኡን ከም እተመላለስና እዚ ናይ ሕልናና ምስክር እዩ ይብል ማለት እዩ። ሕልናይ እንታይ ይገብር እዩ? ይምስክረለይ እዩ። ካልእ ናትኩም ምስክር እውን ኣይድልየንን። ኣሕዋተይ፣ ሕልናና እንተ ደኣ you are perfect ኢልካ፣ በቃ ጽቡቕ ኢኻ ዘለኻ። እንታይ መስለኩም? To what extent እንድሕር ኢልካ፣ እሞ ተጋጊ ደኣ ከይከውን፣ እቲ ሕልና ናይ misinformed ኮይኑ ከይከውን፣ እንተኸፍአ፣ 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 ድኹም ሕልና ሒዝካ ሓጢኣት ግበር ዝብል ሕልና ናይ ኣምላኽ ሶፍትዌር የለን። ናብ ሓጢኣት ኣይደፍኣካን እዩ ፍጹም። ምናልባት ነፍስኻ ክትውፅእ ኢኻ። ኣምላኽ ሲ ሓጢኣት ዘይበሎ፣ ቅዱስ ጽሑፍ ሓጢኣት ዘይበሎስ ሓጢኣት ኮይኑ ተረዲእካስ ብፍርሂ ገዲፍካዮ፣ ነፍስኻ ኢኻ ሓሲምካ። It's good, it's very safe ማለት እዩ። Though you do have a weak conscience፣ ድኹም ሕልና እኳ እንተሃለወካ። ሕልና ምስማዕ ሲ፣ oh, it's danger ኣይድበሃል ሲ የብሉን። It's a safe area ማለት እዩ። Safe area። ሕልናኻ ክትሰምዖ ጽቡቕ። ንምንታይ ሕልናኻስ እንታይ ይብለካ መስለኩም? ኣብ ድኾነ እዋን ሕልንኡ ክፉእ ግበር ኢሉ ዝድርኾ የለን። ከም ኣመንቲ ሕልናና ኸዓ ብቓል እግዚኣብሔር ኣምላኽ እንዳዓበየ ከም ዝኸይድ ግን ንሱ እቲ ዝዓበየ እቲ ኤክሰለንት ነገራት ማለት እዩ። ሃዋርያ ጳውሎስ ሕልናይ ምስክር ኢሉ። እዚ ሃዋርያ እዚ ንጢሞቴዎስ ክምዕዶ እንከሎ፣ ኣታ ጢሞቴዎስ ወደይ፣ ከምቲ ቀደም እተመላለስካያ ትንቢት እምነትን፣ እምነት ኣብኡ upholding the doctrine ይብሎ ማለት እዩ። ከምቲ ናይ ቀደም ብእምነት ወይ ከዓ ብትምህርትኻ ምስ በሎ፣ ሰናይ ሕልናኻ live a holy life ማለት እዩ። ሰናይ ሕልና ቅዱስ ህይወት ብምሓዝ ዘን ክልተ የድልየኻ ኣሎ። ብትምህርትኻን ህይወትካን ተጠንቀቕ ይብሎ ማለት እዩ። ህይወትካ፣ ትምህርትኻ ቅድም ራይት ዝኾነ ዶክትሪን፣ ራይት ዝኾነ ቴዎሎጂ፣ ራይት ዝኾነ ኣንደርስታንዲንግ to a right living ማለት እዩ። ሓቀኛ ዝኾነ ናብራ ምእንቲ ክትነብር መጀመርታ ንትምህርትኻ ተጠንቀቕ፣ ብድሕሪኡ ኸዓ ሰናይ ሕልና ሒዝካ ብኡ ጽቡቕ ውግእ ምእንቲ ክትዋጋእ እዚ ትእዛዝ እዚ ኣማዕቁበካ ኣለኹ ኢሉ ይነግሮ ማለት እዩ። ኣብ ግብረ ሃዋርያት 23:1 ባዕሉ በዚ ሰናይ ሕልና ከም እተመላለሰ ይምስክር። ግብረ ሃዋርያት 23:1 እንታይ ኢሉ መስለኩም? ሽዑ ጳውሎስ ነቲ ዋዕላ ጠሚቱ ሲ፣ ኣቱም ኣሕዋተይ፣ ኣነ ክሳብ እዛ መዓልቲ እዚኣ ኣብ ቅድሚ ኣምላኽ ብኩሉ ሰናይ ሕልና እየ ተመላሊሰ ኢሉ ክነግረኩም ነው ኢሉ። ምእማን እንድዮም ኣብየ እሞ ንስኻ ከምዚ ኢኻ፣ ንስኻ ከምዚ ኢኻ። ኣነ ሕልና ይነግረኒ ኣሎ፣ ሕልና ይምስክረኒ ኣሎ። ብሰናይ ሕልና፣ ጽቡቕ ሕልና ሒዘ እየ ተመላሊሰ። ስለዚ ስምረት ናይ ኣምላኽ ከም ዘለዎ ይፈልጥ ማለት እዩ። ግብረ ሃዋርያት 24:16፣ ስለዚ ኸዓ ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ ይብል ማለት እዩ። ኣብ ቅድሚ ኣምላኽን ኣብ ቅድሚ ሰብን ሲ እቲ ሕልናይ ሲ ሰናይ፣ በቃ ሰናይ ሕልና ክኸውን፣ ጽሩይ ሕልና ክኸውን። ሕልናና ኦፍ ኮርስ ጌጋ ሓበሬታ ክህልዎ ክእል እዩ። ባዕልና ዓርኪ መሓዛ፣ መምህር፣ እዚ ሶሻል ሜድያ ዘለናዮ ባህሊ ጌጋ ዝኾነ ሓበሬታ ክነግሮ ክእል እዩ። ሕልናና ስቕ ክነብሎ ንኽእል ኢና። ምስ ደገምካያ፣ ምስ ደገምካያ፣ ምስ ደገምካያ ስቕ ክብል ይኽእል ሕልና። ሕልና ክደክም ይኽእል እዩ። መጽሓፍ ቅዱስ ድኹም ሕልና ኢልዎ ኣሎ። ሕልና ኣብ ቀዳማይ ቆሮንቶስ 8 ብፍላይ ሕልናኻ ክቆስል ይኽእል እዩ። ሕልናኻ ይቆስል እዩ። ብደረጃ ተሰሪዑስ ድኹም ሕልና ኣሎ። ኣብዚ ብኣሉታ ገይሩ መጽሓፍ ቅዱስ ንሕልና ክገልጾ ከሎ ቅድም ድኹም ሕልና ይመጽእ፣ ሽዑ ዝቆሰለ ሕልና ይመጽእ፣ ሽዑ ዝረኸሰ ሕልና ይመጽእ። ኣብ ቀዳማይ ቆሮንቶስ 8:17፣ ቲቶስ 1:15 ዲፋይልድ ኮንሽንስ ዝብሎ ማለት እዩ። ካልእ ሓጢኣት ክገብር ዝተባባዕ ሕልና ወይ ከዓ ዝደፋፋእ ሕልና። ኣታ ክፉእ ክትገብር እንከለኻስ እቲ ድኹም ሕልንኡስ ሓጢኣት ንክገብር ሲ ኣይደፋፋእን ዶ ኣይተባባዕን ዶ ትብል ኣብ ቀዳማይ ቆሮንቶስ ዘላ ማለት እዩ። ኣብ ቀዳማይ ቆሮንቶስ ሕልንኡስ እንታይ ይገብር እዩ? ይደፍኦ፣ ኣይደፋፋእን ዶ ነቲ ካልእ ርኢ ማለት እዩ። ስለዚ ካብዚ ክንጥንቀቕ ይግባአና እዩ። ድኹም ሕልና ከይህልወና፣ ዝቆሰለ ሕልና ከይህልወና፣ ዝረኸሰ ሕልና ከይህልወና፣ ሓጢኣት ንክገብር ዝተባባዕ ሕልና ከይህልወና፣ ክፉእ ሕልና ብመዓለም ዝተዓለመ ከዓኒ ብርሱን ሓዊ ማለት እዩ። ማርክድ ዝኾነ seared as with a hot iron ማለት እዩ። ኣብ ቀዳማይ ጢሞቴዎስ 4:4 እዚ ኢንሰንሲቲቭ ቶታሊ ደድ ሕልና እዩ፣ ድሞተ ሕልና እዩ። ዋላ ጌጋ እንዳገበርካ ከለኻ ስቕ ዝበለ ሕልና። ሕጂ በብደረጃኦም ዝኸፍኡ እዩ። ግን እቲ ድኹም ሕልና እንታይ ኢሎም እዮም ዝገልፅዎ መስለኩም? ሱፐር ሰንሲቲቭ ኮንሽንስ ኢሎም ይገልፅዎ። ሱፐር ሰንሲቲቭ ኮንሽንስ እንታይ ማለት እዩ? ሱፐር ሰንሲቲቭ ኦቨር ኣክቲቭ ማለት እዩ። ትሮፖ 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 ዋላ መፅሓፍ ቅዱስ ሓጢኣት ደይበሎ ከሎሲ ንኣብነት ጉዳይ ናይ ብላዕ ኣይትብላዕ ሲ እቲ ሓደ ኣብ ሕልንኡ ተረዲእዎ ዘሎስ ጣዖታት ኣማልኽቲ ይኮኑን ኢሉ ሲ እንታይ ክገብር ይኸይድ? ኣምላኽ ዝበሃል የለን። ሓቀኛ ኣምላኽ እዚ እኮ ኢልካ ማርሞ እዩ። ተደሊኻ ንዑ ሰዋእ ኣይትሰዋእ ኣነ ክበልዐ ኢሉ ድበልዕ ሰብ ኣሎ። እቲ ድኹም ሕልንኡ ግን ምስቲ ዝነበረ ናይ ቀደም ተመክሮ እንታይ ይገብር መሰኩም? ኦ እዚ ሓጢኣት እዩ ኢሉ ዘሎ፣ ሓጢኣት እዩ ኢሉ ማለት እዩ። እዚ እንታይ ድመስለኩም ግን ነቲ ድኹም ሕልና ከይተረድኦ ከሎ ንኽነቅሕ ክትምህሮ እዩ ደለካ እምበር ከይተረድኦ ከሎ ሕልንኡ ንኸይእዘዝ ድፍረት ከተላምዶ የብል ጌጋ እዩ። ንምንታይ ሽዑ ሃዋርያ ጳውሎስ ክምዕድ ከሎሲ እቲ ድኹም እዩ ነቲ እቲ ብርቱዕ እዩ ነቲ ድኹም እንታይ ዝገብሮ ድፀሮ ይጎድፎ። ስለ ነዚ ድኹም ሕልና ኢልከስ ይጎድፎ። ንምንታይ መስለኩም? ቅድም ክርድኦ ኣለዎ። ሽዑ ናብቲ ሓርነት ክመፅእ እንድሕር ኮይኑ እንድሕር ቅኑዕ መፅሓፍ ቅዱሳዊ ኮይኑ ማለት እዩ። ሕልንኡ ከይተረድኦ ሰብ ክደፍኦ ኣይግባእካን እዩ። ናብ ሕልና ምድፋእ ንሕልኑ ንኸይሰምዖ ከንላምዶም ኣይግባእናን እዩ። መጀመርታ ንሕና ሕልናና ምስማዕ ንላመድ። ንሰባት ከዓ ሕልንኦም ንኸይዱ ሰምዖ ዋላ እንድሕር ዘይተረድኦም ሲ ኣታ እዚ ደኣ እንታይ ኮይኑ ዘይተረድኣ እቲ ከምዚኣስ እንታይ ኮይና ሓጢኣት ኮይና ትርድኦ ዘላ? ሓጢኣት ኣይኮነትን። መፅሓፍ ቅዱስ ክኹም ኣይብልን እዩ። ምሽ ኢልካ ኣለኻ ሓጢኣት ኮይና ተረዲኣቶ ንሱ ነፍሱ እንታይ ይገብር ኣሎ? ይሕስም ኣሎ፣ ሪዘርቭድ ይገብር ኣሎ። ቅድም ቀስ ኢልካ እስኻ ግደፋ እሞ ንዑ ከይትዕንቅፎ ቅድም ቀስ ኢልካ መሃሮ። ሕልንኡ ምእዛዝ ምእንቲ ከይመሃር፣ ንዘይምእዛዝ ምእንቲ ከይመሃር ማለት እዩ። እንታይ ኢና ዘለና ዘሎ? ድኹም ሕልና is more likely to accuse than a strong conscience። ድኹም ሕልናን ሓያል ሕልናን ድሕሪ ኢኻ እቲ ድኹም ንኹሉ ነገር ስለ ዝጥንቀቕ ግደፍ እዚኣ፣ ግደፍ እዚኣ፣ ግደፍ እዚኣ፣ ግደፍ እዚኣ፣ ግደፍ እዚኣ ክብለካ እዩ ማለት እዩ። እቲ ብርቱዕ ሕልና ግን ብመፅሓፍ ቅዱሳዊ ኣተሓሳስባ ስለ ዝኸይድ ዘሎ ነቂሑ ስለ ዘሎ ምናልባት መፅሓፍ ቅዱስ ጌጋ ንዘይበሎ ክገብሮ ይኽእል እዩ። ሓርነት ኣለዎ ማለት እዩ፣ ክገብሮ ይኽእል እዩ። ግን ሕልናኻ ክትሰምዕ ግን it is a safe area። ዋላ እቲ ድኹም ሕልና ሲ ንኽፉእ ንኸይገብር እዩ ዝፈርሕ ዘሎ፣ ክፉእ መሲልዎ ዘሎ። እሱ ክፉእ መሲልዎ ዘሎ ግን መፅሓፍ ቅዱስ ብዛዕባኡ ኣይዛረብን እዩ። ኢትስ ኒውትራል፣ ደሓን እዩ፣ ክፉእ ኣይኮነን። ክትገብሮ ትኽእል ኢኻ ኢልካ ተረዲእካ ዘሎ ንዓኻ ብርቱዕ ሕልና ዘለካ ሕልንኡ ንኸይሰምዕ ክትደፍኦ ኣይግባእካን እዩ ማለት እዩ። ስለዚ ሲ ሕልናና መጀመርታ ብመሰረቱ ብቓል ኣምላኽ ጌርና ከነንቅሖ ሻርፕ ክንገብሮ፣ ካብኡ ናብኡ ከዓ ክንሰምዖ ኩሉ ግዜ ኣብ በይንና እንከለናስ ሕልናና ክምስከረልና እዩ። ብፍላይ ኣማንሲ ኖ ሕልና ከይጋግየኒ ኢልካስ ክትፈርሕ የብልካን። ሕልናኻ መጀመርያ ብቓል ኣምላኽ እንዳተምሃርካ ኢኻ ትዓቢ ዘለኻ። ሕልናና ንስማዓዮ። ሕጂ ሕልናና ናይ ምስማዕ ባህሊ እንተ ደኣ ኣጥሪና ናይ ምእዛዝ ቅዱስ ዝኾነ ባህሪ ክህልወና it's a safe ground ማለት እዩ። ብጣዕሚ ጽቡቕ እዩ። ስለዚ ሕልናና ምስማዕ ከም በዓል ሃዋርያ ጳውሎስ ሰናይ ሕልና ምእንቲ ክህልወኒ። እዚ ቀዳማይ ጴጥሮስ ወዲአ እንዴ? ኣብ ቀዳማይ ጴጥሮስ ሓንቲ ጥቕሲ ጥራይ ከንብብ ወዲአ እንዳበልኩ፣ ኦኬ፣ ኣብ ቀዳማይ ጴጥሮስ ሓንቲ ጥቕሲ ሞ ከንብብ ምስኡ ከም ድተሓሓዝ፣ ምስ ሓሳብ ከም ድተሓሓዝ ሲ እቲ መፍትሕስ ኣብኡ ጽሒፍዎ ኣሎ። ንኣብነት ስለዚ ሓቋቂ ልብኹም ተዓጢቕኩም። So prepare your mind for action. ሓቋቂ ልብኹም ሲ እቲ ናይ ኣእምሮ ኩነተ ኣእምሮ እዩ። ፕሪፔር እቲ ናትካ ሉዝ ኤንድስ ትገብሮ ዘለኻ ተዓጠቕ። ጌት ሬዲ። ሓቋቂ ልብኹም ተዓጢቕኩም። Prepare your mind for action. እናተጠንቀቕኩም፣ have a sober mind፣ ነቲ ብምግሃድ የሱስ ክርስቶስ እትረኽብዎ ጸጋ ምሉእ ተስፋ ግበሩ። እንታይ ዳ መስለኩም? ነዚኣ ብቅዱስ ዝኾነ ናብራ ንኽንከይድ ሓንቲ ሞቲቬሽን እትኾነና there will be a reward። ብምግሃድ የሱስ ክርስቶስ እንረኽቦ ጸጋ ዓስቢ ኣሎ። ሓሊፍካ ኣይኮነን፣ ፋራ ኾንካ ኣይኮንካን፣ ዘይትፈልጥ ኮንካ ኣይኮንካን። ኣታ ዝዕሙት ኢሎምኻ ከምኡ ኣይኮነን። ዓስቢ ስለ ዘለዎ እዩ። ሕጂ ንክርስቶስ ክንብል እንታይ ንገብሮ ዘለና? ንእዘዞ። የሱስ ክርስቶስ ክመጽእ ከሎ ብምድሃድ ክርስቶስ እንረኽቦ ጸጋ ስለ ዘሎ እዩ። ስለዚ have a sober mind, prepare your mind to action ማለት እዩ። ሻርፕ ዝኾነ ሕልና ክህልወና ይደሊ። መጽሓፍ ቅዱስ ከምኡ እዩ ዝምዕደና። It's very related ማለት እዩ። ግደ ሕልና ኣብ ቅድስና ዓባያ። ከም እዙዛት ውሉድ እምበር ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ላስት ዲዛየርስ ኣይትግበሩ። ኣነ ቅዱስ እየ ይብል ሽዑ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ ከምቲ ዝጸዋዓኩም ቅዱስ ዝኾነ ንስኻትኩም ከዓ ብኩሉ ንብረትኩም እንታይ ኩኑ? ቅዱሳት ኩኑ። ኣምላኽ ይባርኽኩም። ጸሎት ክንጽሊ። ኣምላኽ ይመስገን። እስኪ ኣምላኽ ሕልናና ክንሰምዕ። መጀመርታ ከዓኒ ድኹም ሕልና ደይኮነ ንቑሕ ሕልና ክህበና ኣምላኽ። መጽሓፍ ቅዱስ ከነንብብ ንሱ ንብዙሓት ኣሕዛብ ምእንቲ ክቅድሶም ሲ ኢሉ ኣሎ። ብደሙ ምእንቲ ክቅድስ ኣብ ዕብራውያን ኣብ ወጻኢ ስፍራ መከራ ጸገበ ይብለና። ብደሙ ዝተቐደስና ኢና፣ ስሙ ብሩኽ ይኹን። ሳላ ደሙ ድማ ክንነብር ብቅድስና መጽሓፍ ቅዱስ ይጽዋዓና እዩ። ኣሕዋተይ እግዚኣብሔር ይመስገን። ኣምላኽ መስገን። ሓጻር ጸሎት ክንጽሊ ኢና። እግዚኣብሔር ክረድኣና። ሃሌሉያ። እስኪ ክንጽሊ ኢና። እግዚኣብሔር ይመስገን ነዚ ህያው ዝኾነ ቃል ብልብና እስከ ሪስፖንድ ክንገብር ኢና። እግዚኣብሔር ይመስገን። መጽሓፍ ቅዱስ ከምቲ ዝበለና። ሃሌሉያ፣ ሃሌሉያ። ብዛዕባ ድኻም ስጋኹም ከም ኣዘራርባ ሰብ ይዛረብ ኣለኹ። ብጀካ እቲ ሎሚ ትሓፍሩሉ ዘለኹም ሲ በቲ ዘመንቲስ ብንብረት ስጋ ከለኹም እንታይ ነይርኩም? ወላ ሓደ ነገር ኣይነበረኩምን። ግና ከምቲ ሽዑ ንርኽሰት ንርእስኹም ዝወፌኹም፣ ሕጂ ድማ ናብ ቅድስና ንጽድቂ ክግዛእ ኣካላትኩም ወፍዩ። ባሬት ሓጢኣት ከለኹምሲ ካብ ጽድቂ ውጹኣት ሓራ ኢኹም ዝነበርኩም። መወዳእታኡ ሞት ስለ ዝኾነ፣ በዚ ሎሚ እትሓፍርሉ ዘለኹም እንተዘይኮይኑስ፣ በቲ ግዜ እቲ እንታይ ፍሪኡ ነይሩኩም? ዓስቢ ሓጢኣት ሞት እዩ፣ ውህበት ጸጋ ኣምላኽ ግና ብክርስቶስ የሱስ ጎይታና ናይ ዘለኣለም ህይወት እዩ። ሕጂ ግና ካብ ሓጢኣት ሓራ ስለ ዝወጻእኹም፣ ንኣምላኽ ከኣ ስለ ዝተገዛእኹሞ፣ ፍሬኹም ንቕድስና ኮይኑ ኣሎ። መወዳእትኡ ድማ ናይ ዘለኣለም ህይወት እዩ። ኣምላኽ ይመስገን። እስኪ ሎሚ ሃሌሉያ፣ ሃሌሉያ። ከምቲ ክንመሃሮ ዝጸናሕና፣ ሓርነት ስለ ዝረኸብኩ ጥራሕ እየ ርእሰይ ዝውፊ። ሃሌሉያ። እግዚኣብሔር ሓራ ስለ ዝገበረኒ ጥራይ። ሓራ ንኸውን እግዚኣብሔር ፕሩፍ ክገብረሉ፣ ከመይ ጻድቕ ምዃነይ ምእንቲ ከርእዮ ኣይኮንኩን ብቕድስና ዝነብር። ኖ፣ ኖ፣ እግዚኣብሔር ካብ ሓጢኣተይ ኩሉ ሓራ ስለ ዝገበረኒ። ሃሌሉያ፣ ሃሌሉያ፣ ሃሌሉያ። እግዝኣካ ኣለኹ ንበሎ። ሃሌሉያ፣ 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 ሃሌሉያ። እቶም ብህይወት ዘለውስ ነንቲ ምእንትኦም ዝሞተን ዝተንስአን እምበር፣ ንርእሶም ኢሎም ምእንቲ ከይነብሩ፣ ንሱ ኣብ ክንዲ ኩላቶም ሞተ። ደጊም እስኪ ንርእሰይ ኣይነብርኒ፣ ደጊም ንርእሰይ ኣይነብርኒ፣ ነቲ ዝጸውዓኒ፣ ህይወቱ ኣብ ክንዳይ ዘሕለፈለይ ጎይታ የሱስ ክርስቶስ፣ ካብ ሞት ሓራ ዘውጽኣኒ፣ መንነተይ ዝቐየሮ ጎይታ የሱስ ክርስቶስ፣ ኣብ ሰማያት ዝቐመጠኒ፣ ዝቐደሰኒ፣ ቅዱስ ኢኻ ዝበለኒ፣ ቅድስንኡ ዘውረሰኒ፣ ጻድቕ ኢኻ ኢሉ ዝኣወጀለይ ጎይታ የሱስ ክርስቶስ፣ ንዕኡ ኢለ እየ ዝነብር። ሃሌሉያ። ከምታ ጠላሚት ሰበይቲ ኣይጠልምን። ሃሌሉያ። እንታይ ዶ ኣሎኒ እዩ ኣነስ ብዘይ መንፈስካ? እንታይ ዶ ኣሎኒ እዩ? እወ፣ ብሓቂ። ስለዚ ኣባኻ እውከል ኣለኹ፣ ንዓኻ ንኸገልግለካ፣ ቅዱስ ናብራ ንኽነብር፣ ተፈልዩ ዝረአ ህይወት ንኽነብርሲ፣ ኣባኻ ይውከል ኣለኹ ክንብሎ ኢና። ሃሌሉያ። ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ተስፋ ህይወተይ። ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ደገፍ ኣብ ህይወተይ። እንደገና፣ እንደገና። ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ጽቡቕ ኣብ ህይወተይ። እንደገና ንስኻ፣ ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ደገፍ ኣብ ህይወተይ። ሃሌሉያ። ኣኽሊል ክብረይ ኢኻ ዘውዲ ስልማተይ። ኣሜን፣ ኣሜን። ጽልመት ብርሃነይ ቀንዴለይ፣ ኣብ እርግናይ ሓይለይ፣ ምርኩዘይ፣ ምርኩዘይ፣ ኣብ ጸበባ ፍጡን ረድኤተይ፣ ኣብ ጸበባይ ፍጡን ረድኤተይ። ኣኽሊል ክብረይ ኢኻ ዘውዲ ስልማተይ፣ ኣብ ጸበባ ብርሃነይ ቀንዴለይ፣ ኣብ እርግና ሓይለይ፣ ምርኩዘይ፣ ምርኩዘይ፣ ኣብ ጸበባ ፍጡን ረድኤተይ፣ ኣብ ጸበባ ፍጡን ረድኤተይ። ኣነስ ብዘይ ብኣኻ እንታይ ዶ ኣሎኒ እዩ? ኣነስ ብዘይ መንፈስካ እንታይ ዶ ኣሎኒ እዩ? ንስኻ፣ ንስኻ ኢኻ ኩሉ ጽቡቐይ፣ የሱሰይ ኢኻ ሰናይ ዝብሎ ናተይ፣ የሱሰይ ኢኻ ደገፍ ኣብ ህይወተይ። ሃሌሉያ። ምሳኻ እንተበርታዕኩ፣ ምሳኻ እንተደኸምኩ፣ ምሳኻ ጥዒሙኒ፣ ምሳኻ ሓሲሙኒ። ማንም ተዘየሎ የሱስ ኣሎ፣ ማንም ተዘየሎ የሱስ ኣሎ። ኩሉ፣ ኩሉ ተዘየሎ የሱስ ኣሎ፣ ኩሉ እንተዘየሎ የሱስ ኣሎ። ከመይ ገይረ ክኽእሎ ካብ ህላውነትካ ወፂአ? ከመይ ገይረ ክነብር ካብ ህላውነትካ ወፂአ? ከመይ፣ ከመይ ገይረ ክኽእሎ ካብ ህላውነትካ ወፂአ? ከመይ ገይረ ክነብር ካብ ህላውነትካ? ምሳኻ፣ ምሳኻ እንተበርታዕኩ፣ ምሳኻ እንተደኸምኩ፣ ምሳኻ ጥዒሙኒ፣ ምሳኻ ሓሲሙኒ። ማንም ዘየሎ የሱስ ኣሎ፣ ማንም ተዘየሎ የሱስ ኣሎ። ኩሉ፣ ኩሉ ተዘየሎ የሱስ ኣሎ፣ ኩሉ ተዘየሎ የሱስ ኣሎ። ማንም ሃሌሉያ። እስኪ ኩላትና እግዚኣብሔር ይመስገን። ኣብ ዘለናዮ ኮይንና፣ ካብ ዘለናዮ። ኣቢልና፣ ኣእዳውና ሓፍ ኣቢልና እግዚኣብሔር ይመስገን። ርእስና ንዓኻ ንህበካ ኣሎና እግዚኣብሔር፣ ነቲ ቃል ከምቲ ዝተምሃርናዮ፣ ከምቲ እስኻ ዝበልካና ሓራ ኣውጺኻና ኢኻ እሞ ንዓኻ ቅዱሳት ኮይንና ክንነብር እግዚኣብሔር ሆይ ነዚ ንውስን ኣሎና፣ ከም ንእዘዝ ኣሎና እግዚኣብሔር። ትእዛዝ ስለ ዝኾነ ሕራይ ንብል ኣሎና። ግናኸ ባዕልና ዘይኮነስ ኣብ መንፈስካ ንድገፍ ኣሎና። ኣብቲ ናትካ ከኣልነት ንድገፍ ኣሎና ንበሎ። ሃሌሉያ። ፍቓደይ ይህበካ ኣለኹ፣ ድሌተይ ይህበካ ኣለኹ። ምሳኻ ምዃን ጥራሕ እየ ዝደሊ፣ ንዓኻ ምዃን ጥራሕ እየ ዝደሊ ንበሎ። ሃሌሉያ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና ነመስግነካ ኣሎና። ሽምካ ንዘለኣለም ብሩኽ ይኹን እግዚኣብሔር። ስለ ዝነበረና ህያው ዝኾነ ህያው ቃልካ ነመስግነካ ኣሎና። ብወድኻ ብየሱስ ክርስቶስ፣ በቲ ክቡር ደም ወድኻ የሱስ ክርስቶስ ሓራ ከም ዝገበርካና ሎሚ ስለ ዝተዛረብካና ነመስግነካ ኣሎና። ሓርነት ወፂና ኢና። ሓራ ምእንቲ ክትኮኑስ ሓርነት ወፂኹም ኢኹም ጽሑፍ እዩ እሞ እግዚኣብሔር ሆይ፣ ከም ውፅኣት ሓራ ኮይንና ክንመላለስ ሎሚ ንግሩህ ሓሳብና ብምንቃሕ እግዚኣብሔር ቃልካ ስለ ዘዘከርካና ነመስግነካ ኣሎና። ከምኡ ኮይንና ክንነብር ደግፈና። ነዚ ቃላት እዚ እግዚኣብሔር ኣብ ልብና ከም ኣጽዋር ክንሕዞ ደግፈና። እግዚኣብሔር ስለ ዝነበረና ኣገልግሎት ኩሉ ንስኻ ተመስገን። ብኢየሱስ ክርስቶስ ሽም ንኩሎም ዘገልገሉና ኣሕዋትና እግዚኣብሔር ንስኻ ክትባርኾም ንጽሊ ኣሎና። ኣብ ኩሉ ዝደልዩኻ ዘበለ ኩሉ ተረኸበሎም። ካብ ክፉእ ኩሉ ክትሕልዎም ንጽሊ ኣሎና። እግዚኣብሔር ሆይ ዘጥፍእዎ ዘበለ ኩሉ እግዚኣብሔር ሆይ ዕጽፍን ድርብን ጌርካ ክትመልሰሎም ንጽሊ ኣሎና። እግዚኣብሔር ሆይ ናይ ካሕሳ ኣምላኽ ኢኻ እሞ ንስኻ ክትክሕሶም ንጽሊ ኣሎና። ኣምላኸይ ሰሙንና እግዚኣብሔር ኣሕሊፍና ንኣኻ ንህበካ ኣሎና። ኣምላኸይ ቅዱስ ህይወት ክንነብር እግዚኣብሔር ንዓኻ ዝተፈለየ እግዚኣብሔር ህይወት ክንነብር በዘራርባና፣ ብቋንቋና፣ ብባህልና፣ በካይዳና እግዚኣብሔር ሆይ ክሳዕ ንፍለጥ ንሽምካ እግዚኣብሔር ነድምቕ ህዝቢ ክንከውንሲ ንስኻ ክትረድኣና ንጽሊ ኣሎና። ነዚ ቃል እዚ እግዚኣብሔር ሆይ ብግብሪ ክንነብረሉ ንጽሊ ኣሎና። ኣምላኽ ነቲ ንስኻ ኣብ ሕልናና እግዚኣብሔር ሆይ ትዛረቦ ዘረባ ብመንፈስ ቅዱስካ ጌርካ እትመርሓና ምምራሕ እግዚኣብሔር ሆይ ውሉድ ኣምላኽ ምዃንናስ ብመንፈስ ኣምላኽ ንምራሕ ኢና እሞ እግዚኣብሔር ሆይ ነዚ ኣብ መንፈስና እግዚኣብሔር ኩሉ ግዜ ድምፅኻ ስለ ዘይተጥፍእ ነመስግነካ ኣሎና። ንምእዛዙ እግዚኣብሔር ሆይ ምንቃሕ እግዚኣብሔር ክትበና እግዚኣብሔር ነእምሮና ከተተንስኦ ንጸሊ ኣሎና። ከምቶም ኣእምሮኦም ብመዓለም ዝተዓለመ ዝደንዘዙ ናይ ሕልንኦም ዝደርበዩ ናይ እምነት መርከቦም ዝሰበሩ እግዚኣብሔር ከይንኸውንሲ ሎሚ እግዚኣብሔር ሆይ ንዓኻ ክንሰምዕ ስለ ዘንቃሕካና ነመስግነካ ኣሎና። ካብቲ ክንእለዮ እግዚኣብሔር ዘሎና ክንእለ፣ ናብቲ ክንቀርቦ ዘለና ክንቀርብ፣ ርእስና ንዓኻ ክንውፊ እግዚኣብሔር ሎሚ ብመንፈስካ ክትድግፈና ንጸሊ ኣሎና። ቅዱሳት ህዝቢ ክንከውን እግዚኣብሔር ሆይ ንጸሊ ኣሎና። ኣምላኸይ እንሆ ብቓልካ ቀድሶም ጽሑፍ እዩ እሞ እንሆ ብቓልካ እግዚኣብሔር ሎሚ ስለ ዝቐደስካና ጽሩይ ማይ ስለ ዝነጸካልና ነመስግነካ ኣሎና። ምሸትናን ናይ ሕብረት ግዜናን ኩሉ ንስኻ ባርኽ። ብዝተገብረ ኩሉ ኣምልኾ፣ ብዝተገብረ ኩሉ ኣገልግሎት፣ ውዳሴ ኩሉ ንዓኻ ጥራይ ይኹን። ክብሪ ንዓኻ ይኹን። ብየሱስ ክርስቶስ ሽም ንጽሊ። ኣሜን። ጎይታ ይባርኽኩም። ቅድሚ ምኻድና፣ መተንባህታ ዝረሳዕኹ ዓንተወይ ኣላ። ንሓፍትና ልዋም፣ በዓልቲ ቤቱ ንተስፌ መዘምራን ሓውና።